علوه جينا كهان تكخت لمن عدي تلمي حنتيتي كم تحر يا أخي حلوي كتمعرقي كتوكب لي كتبلسقي كتحين ببلي عدي عدي سبح دريقي تسلم لي إري عدي جقانو مباح باللي أنوين اللهم تكلكان نعتها سنغة حزبي تقول بيبي مسنخل سنغة حلفك خزري ناوتي عتغة سوء أخاخ الحفو حوف أمامغة هاقري سفعي وغننت كوخندو صباغا قنجنخي تهنديدخ نقدو ربع عدمين سليخي خفردو مدرخات كتاتح نزمت ولدو نسخي تولتقلو حزبي زخور علو أنا خنددو دنقل عدمين عخن حزبي صمل قامي ندرعي مريتي كمون كسلكي عبدبري حرياخي تنفل سمعتكي متن كنعيكي هاقري بخرج موتي قريده بقلات معتمتي هانيته بتصمري رهاتي كتلكي بحيل حسابي فليته قرما عنجنا خلبسكي قلبخي كوكبو كرسخي نديله زرات قاتات كحنففون داله معدنكي غيسا قمرهي يقديبه كحلبو ساعتي امري سريبه قمجه خسلم حزبي تقبيبه دك حدا علامه دك حدا لبي بحنساب سميرنا بحدا نزمبي كقلبكي نابتطوط عود نهر زخي سماي ترزق بيت هاجري حنك قلبي عايز سولو تعري تبقى قرمخي حيال سمر وفري علوه بينا عاد حضري عاد فقري سلام تخطاتلتنا channel كما تخونوا صبوك تكونوا ناي وتر تمنيتنا بحقنانيو لومون كم وتروا قداسن وانا وانت حسوتات حزنا لكم مسينا لنا كسام موداتنا إذا مدب مسانا كتصنحوا بخبرنا عدمكم لايك مقبار شير مقبار ريتوخ من حسابكم اندما بهانات من قد قدفو حدا قزيه دمسي نحنا كنصرح خلنات فيديو صبوك كيني واتسقنا مونغو حرخراخ سلازفتر اقدمنا يغرتانا حتتكم عينة اقم تقاتم سلازخل مستسراح بليز تعقست غيركم ناترداهم كتحجزونا نمحصناكم ونياتو كل نجار كم تنحنا ندليو تراي كم زي كونه عقل نجارات كابتي دليتنان بحقنان تعرنا وصاي كم زخيد مجنزابي دلي بزخونه سلا تدخل مرداكم ندقفكم لنا مسجنا ناي وترو كم ناي وترو لمون سفح زخونه كله زي ما اخله حبريتا كنقرب لكم هنا بزن يجمر. It can turn the sea dream into a shared reality. That's the crossroads. Either Ethiopia's Red Sea ambition becomes a diplomatic masterstroke, or it becomes the next great regional crisis. The odds and evens. Can Ethiopia win this? Let's break it down Semenenya style. Odds and evens. The evens. Favorable odds. The GERD's completion gives Ethiopia confidence and leverage. The economy's sheer size makes port partners inevitable. Gulf states like the UAE want stable trade routes. They may quietly back Ethiopia's expansion. Ethiopia's peace overtures to Eritrea and Sudan could thaw the ice, if done smartly. The odds, hard walls, diplomatic isolation if Ethiopia moves unilaterally, legal paralysis over Somaliland's status. Egypt's deep regional network, from Riyadh to Asmara, can choke Ethiopia. بعفشا اتي ميديا نا إثيوبيا بكل من قد كريينا اب قداي ناي بحري حيال زخونه سقط خجبر ويون ناي موداتا تيكيت ناتو غيري وسيد وازل ابنا داخرتناتون كريينا بزي حسابنا بوري زقبرو زلو منقسقاسن بميديا كما يجيرم يقاوح ولون سلازي ابي احمد اب كبيد بدهو خمزلون اب حدغنيا درجه بصحي خمزلون نرزلنا ناي موداتا فتنتات ناتو دما بكل من قد كنعزبون كنفتشون كنفتنينا مچم تسرعت ناتو اب حدغا وديقو خمزلو بعلون حبب زيد ليو زرباك زرب جمير له ሰላም የለም ሰላም መቅደም አለበት መሰራት አለበት የሚል በተለያየ መንገድ ኮንሰርን ተነስቷል። ትክክል ነው። ሰላም ለልማት መሰረት ነው ያስፈልጋል። ግን በግልጽ መናገር የምፈልገው ነገር ዛሬ
የኛ ምርጫ ምን እንደሆነ እዚህ ያላችሁ ሰዎች መገንዘብ አለባችሁ። ምርጫችን ምን እንደሆነ ካልገባችሁ መንገዳችን ለየቅል ነው የሚሆነው። ሁለት አርሶ አደሮች ነበሩ። አንደኛውም አርሶ አደር ሌላኛውም አርሶ አደር ፈጣሪ ወይ እባክህን ዝናብ አዝንብ እያሉ ይለምናሉ። ሁለቱም ለእርሻቸው ዝናብ አስፈላጊ ስለነበረ፣ ነገር ግን አንደኛው እየለመነ ምናልባት ፈጣሪ ጸሎቴን ሰምቶ ያዘነበው እንደሆነ ብሎ ቦይ ይቀዳል፣ እየቆፈረ ይለምናል። አንደኛው ጧት ተነስቶ ይለምናል፣ ማታ ይለምናል፣ አይቆፍርም፣ ቦይ አላዘጋጀም። ከሆነ ጊዜ በኋላ ኃይለኛ ዝናብ መጣ። ያ እየለመነ ይጠብቅ የነበረው መልስ አገኘ። ያ እየለመነ ይቆፍር የነበረው መልስ አገኘ። መልሱ ምንድነው? የመጀመሪያው አርሶ አደር ማሳውን በሙሉ ያ ኃይለኛ ዝናብ አጣጥቦ ወሰደበት። ለጸሎት ምላሽ አግኝቷል፣ ስላልተዘጋጀ ግን ተበልቷል። እንታዩቲ ዘረባ ብሕፅር ዝበለ አብይ አሕመድ ሰላም ከምፅ ዓቕሚ ከም ዘይብሉ እዩ ዝነግር ዘሎ። ለትስ ዲኮድ እቲ ብላብላ ምስላታት ሓረካት ዝገብሩ ዘሎ ነገራት ወይ እውን እንታይ ክብል ዝፍትን ዘሎ ክልተ ሓረስቶት ነይሮም። ክልቲኦም ጸሎት ይገብሩ ነይሮም። ማይ ሃበና ኢሎም ናብ ኣምላኽ ይልምንዎ ነይሮም። ኣምላኽ ድማ ካብቶም ክልተ ሓረስቶት ሓደ ኣምላኽ ኣብ ዝሃበ ክህብ ስለ ዝኽእል ናበለ ይዳሎ ከም ዝነበረ ኩሉ ዘድልዮ ንሕርሻ ዘድሊ መሬቱ የደላድል ከም ዝነበረ ኩሉ እቲ ሓደ ግን ስቕ ኢሉ ይልምን ጥራይ ከም ዝነበረ ሽዑ ማይ ምስ ሓረመ እቲ ነቲ ዘደላድል ዝነበረ እቲ ማይ ንጥቕሙ ከውዕሎ ከሎ እቲ ኮፍ ኢሉ ዝልምን ዝነበረ ግን እቲ ማይ ነቲ ኩሉ ዝነበረ እውን ሓፃፂብዎ ከም ዝኸደ እዩ ዝነግር ዘሎ። እቲ መልእኽቲ ንሱ ከመሓላልፎ ዝፍትን ዘሎ ሰላም ከውሕስ ከም ዘይክእል እዩ። ፒሪየድ። ሰላም ከውሕስ ኣይክእልን እየ። ስለዚ ከምስል ክኽእል ኣለኒ። ሰላም ንከውሕስ ዓቕሚ ስለ ዘይብለይ እንታይ ክገብር እየ ዝብል ዘሎ። ሃገር እናተቃፀለት ከላ ክንሃንፅ ክንፍትን ኢና እዩ ዝብል ዘሎ። ገዛኻ ትቃፀል እንተላ ቀዳማይ ክትገብሮ ዝግባእካ ሓዊኻ ክተጥፍእ ዘለካ። if you think logically ይገርመኩም ንሱ ፈቲኑ ምስላት ኣብይዎ ዝጥቀመሉ ዘሎ ስነ መጎት እቶም ካልኦት ከምሱ ክፀጥፉ እዮም ዝፍትኑ ዘለዉ። ነቲ ንሱ ዝፀጥፎ ዘሎ መንገዲ ንዑ ክከላኸሉ ክብሉ for example I mean this is the delusion beyond words ኢሎም ኣለዉ። ጌታቸው ረዳ ረዩ ንኣብነ ክሐጉስ ኢሉ ዝኸዶ ዘሎ ንሱ ድማ because at the end of the day አበይ ከም ዘለው ኩሎም ልማት ነው የሚያመጣው ወይስ ሰላምን? ልማት ነው የሚያመጣው ወይስ ልማት ነው ሰላምን የሚያመጣው? እርግጠኛ ሆነ መልስ መስጠት አትችልም። ቢያንስ ግን አንዱ ይደግፋል። መሬቱ እያለ ህዝቡ እያለ ኢንፍራስትራክቸሩ በመታጣቱ ምክንያት ግን ኢንፍራስትራክቸሩን ለመስራት የሚያስችል ሀብትም እያለ እንታይ ዝብል ዘሎ ሕጂ ዝሕፅር ኣቢሉኻ ኢሎጂካል እንታይ ዝብል ዘሎ ሰላም ድዩ ንልምዓት ዝሕግዝ ንምዕባለ ዝሕግዝ ወይስ ምዕባለ እዩ ሰላም ዘምፅእ ዝብል ዘሎ? መጀመርያ ሰላም እንታይ ይገብር ኩናት ከንታይ ይገብር ኢሉ ክሓትት መቐለለሉ ነይሩ። ምክንያቱ ኩናት ገንዘብ ይትወስድ ቃል በቃሉ። ሰላም ግን ክትምዕብል ትኽእል ከይትምዕብል ትኽእል ኢኻ። ሰላም እንተለካ ናይ ምምዕባል ክእለት ፕሮባቢሊቲ ዝለዓለ እዩ። ሰነፍ ተኮይንካ ከይትምዕብል ትኽእል ኢኻ ሰላም እናሃለወካ። ኩናት ግን ጋራንቲድ ዕንወት ምዃኑ 100% ሹር ኮይንካ ክትዛረበሉ ትኽእል። ኩናት ዕንወት ጥራይ ዘምፅእ ብኩናት ምዕባለ የለን። ወላ እውን ኣፅዋርቲ ሸይጥ ትኾንካ ምዕባለ የለን ኩናት እናዓነኻ ኢኻ። ምክንያቱ ኩናት እንታይ ዝገብር ንሓደ ዕንዩ ምናልባት ሓደ ስለ ዝሸይጥ ዘሎ ናብቲ ካልእ ገንዘብ ክረክብ ክእል ግን ኦቨርኦል ኩናት ዕንወት እዩ ዘምፅእ። ስለዚ እታ ሲምፕል ሪኩዌስት ክትከውን ዝግባእ ሰላም ክንገብር ኣለና። ኩሉ እዚ ዘረባ እዚ ግን ንምንታይ እዩ ናብ ቁጠባ ክምለስ ስለ ዘለኹ እየ። እነዚ ኩሉ እናገበረ ከሎ ናብ ፑቲን እዮም ለንቀነ ፍሉይ ልኡኽ ሰዲዶም ነይሮም። እንታይ ኢልዎም ፑቲን ስምዑ ሕጂ ስለምንታይ ከተሃዘልኩም ስለ ዘለኹ እየ እዚ The minister informed us in detail about the assessments of our Ethiopian friends, about what is going on in this important and unfortunately traditionally volatile continent, and we agreed that it is necessary to overcome differences between African countries by peaceful means, exclusively and in full compliance with international law. Under the motto which Russia has always respected, African solutions to African problems. There have been cases in the past. ሕጂ እዚ ትሰምዕዎ ዘለኹም በቲ ሓደ ኮይኑ እሳቶም ዝብልዎ ዘለዉ ድማ በቲ ካልእ እንታይ ይብል ኣሎ ሰርጌይ ላቭሮቭ ካብቶም
ታሪኻዊ መረዳእታ ዘለዎም ናይ ወፃኢ ጉዳያት ወፃኢ ናይ ዓለምና ቶፕ ዲፕሎማት ዝበሃል ተመክሮ እውን ስለ ዘለዎ ሕጂ ንሳቶም ንራሻ ክጨውይዋ እዮም ዝሓስቡ ዘለዉ ንራሻ ኣብ ጎኖም ገይሮም ንኩናት ክትሕግዞም እዮም ዝደልዩ ዘለዉ ብዝኾነ ይኹን መንገዲ ግን ናይ ራሻ ፀቅዒ ሒዞም ንኤርትራ ኮርነር ንምግባር ወይ እውን ገለ ናይ ሱፐር ፓወር ሓይሊ ኣብ ጎኖም ከም ዘሎ ምክንያቱ እቲ ቀደም ኣሜሪካ ኣጆኹም ዝብሎም ዝነበረ ኣሜሪካ ኣብኩም የለን ሓደ ካልኣይ ቻይና ኣብ ጎኖም ኮይኑ ንኩናት ክድግፎም ከም ዝደሊ ዘርኢ ምልክት ዝበሃል የለን ኣብ ቁጠባ ከም ዓቕሙ ክገብር ክእል ይኸውን ግን ኣብ ኩናት ምሶም ክኸውን ኣይክእልን ናይ ኩናት ፖሊሲ ስለ ዘይብሉ እቱም ኮስተርፍ ዘሎ ራሻ ንራሻ ምናልባት ምስ ታሪኻዊ ታሽሙ ዘለና እሞ ምስ ዝሓለፈ ዝገብርዎ ዘሎ ብዙሕ ድራማታት ድማ እንቆላይ ራሻውናታ ኢንተረስት ኣለዋ ስለዚ ነዚ ምስ ሰርጌይ ላቭሮቭ ቅድሚኡ እውን ናይ ኒኩለር ተባሂሉ ምስ ፑቲን ዝተገበረ ንዓዓ ከም ሓደ ዓብይ ፖለቲካዊ ፀወታ ገይሮም ክሸጥዋ እዮም ፈቲኖም ኣብዚ እጅ እንታይ ኢሎም ፅሒፎም ኣለዉ ፎሬን ሚኒስተር ላቭሮቭ ሰይስ ራሻ ሬዲ ቱ respect Ethiopia's interests in military cooperation. እዚ ወታደራዊ ደገፍ ክገብረሎም ከም ዝኽእል ዘንፍት ክኸውን ይኽእል እዩ እቲ ሚኒስትር ጉዳያት ወፃኢ ናይ ራሻ ሰርጌይ ላቭሮቭ እንታይ ኢልዎም ዝኾነ ይኹን ተፃብኦ ዘላ ኮንቲነንት ኣብታ ኣህጉር ኣፍሪቃ ብሰላማዊ መንገዲ ንዓለም ለኻዊ ሕጊ ብዘኽብር ከምኡ ድማ ኣፍሪቃውያን ብጉዳዮም ባዕሎም ክፈትሕሉ ዝኽእሉ መንገዲ ገይር ክፍትሕዎ እዩ ዝብሎም ዘሎ This is very clear. Putin is playing his cards safely. ጥንቅቕ ኢሉ ይድፃ ዘሎ የስ ናይ ፒአር ሓረካት ክገብሩ ከም ዝደልዩ ዘለዉ ንህዝቢ ዘርኢ ናይ ዲፕሎማሲ ዓብ ነገር ከም ዝገብሩ ናይ ሸው ክገብሩ ከም ዝደልዩ ዘለዉ ተረዲዎም ኣሎ ሂቦም ኣሎ ትዕድል ግን ዝኾነ ይኹን ወታደራዊ ኣብ ጎኖም ኮይኑ ኣንፃር ካልእ ዓለም ለኻዊ ሕጊ ንዝጥሕስ ኩናት ከተባብዕ መጀመርያ ኩነታት ናይቲ ራሻ ፅንሒልና ንሪኢና ምስ ኣሜሪካ ዘሎ ናበይ ገፁ ይኸይድ ኣሎ ስለዚ ብፍፁም ወላ እውን እንተደለየ ዓቕምታት እውን የለን ክሕግዞም ምክንያቱ እጅፍ ኩናት ይፅበየ ስለ ዘሎ ሕጂ በቲ ካልእ ድማ ነዚ ጉዳይኩም ብሰላማዊ መንገዲ ንዓለም ለኻዊ ሕጊ ተኸቲልኩም ክትፈትሕዎ ፈትኑ እዩ ዝብሎም ዘሎ ሲምፕል ኣዝ ዛት ንሳቶም ግን ብምንታይ ሽርሽርዋ ኣለዉ ናብ ኩናት ጥራይ ስለ ዝደልዩ ዘለዉ ደጊመ ከስማዓኩም እየ ምናልባት ከምዚ ደይመደይልና ደበልና ዝመስሎም ሰባት ኣሎ ግን ኢትስ ቨሪ ክሊር African solutions to African problems. Бывали случаи в прошлом. There have been cases in the past. Сохраняются, когда And we agree that it is necessary to overcome differences between African countries by peaceful means, exclusively and in full compliance with international law, under the motto which of the countries of African Union and sub-regional groupings on the ሕጂ እንታይ እዩ ብሓፈሻ ኩሉ እቲ ክግበር ዝኽእል ብሰላማዊ መንገዲ ብሕጋዊ መንገዲ ብርትዓዊ መንገዲ ክትፈትሕዎ ክትክእልለኩም ሓይሊ ዘጠቅም ምክንያቱ ክህሉ የብሉን ሓይሊ ኣብ ኣፍሪቃ ከም መፍትሒ ዝኣተ ወይ እውን እቲ ባህሊ ናይ ሓይሊ ዝጥቀም ዘሎ እቶም ቅድሚ ሕጂ ንኣፍሪካ ዝገዝእዋ ዝነበሩ ዝተፈላለየ ረብሓ ስለ ዘሎ ዝጥቀምሉ ሜላ እዩ ስለዚ ኣፍሪካውያን ብሰላማዊ መንገዲ ሽግሮም ክፈትሕለዎም እዩ ኢልዎም ዘሎ ንሳቶም ግን ስፒኒንግ ይገብርዋ ኣለዉ ስለምንታይ ኮለል የብልዋ ኣለዉ ቁጠባ ናይ ኢትዮጵያ ኣብ ሽግር ስለ ዘሎ ንስማዕ ሕጂ ሓደ ካብቲ ዓብይ ሽግር ኮይንዎም ዘሎ እዚ እዩ ነሳም ከህገወጥ ስራ ደግሞ ያልተቆጠቡ እንዳሉ አይተናል ለነዚህ የመጨረሻ ማሳሰቢያ መስጠት ነው የምፈልገው ብሔራዊ ባንክ ሰፊ ዝግጅት አድርጓል ከጸጥታ ተቋማት ጋር በመነጋገር የብሔራዊ ባንክ ህግ የታክስ ባለስልጣኑን ህግ አጣክሰን በተለይ የቴሮሪዝም ፋይናንሲንግ ወይ መኒ ላውንደሪንግ የምንለው ኦኬ ከም ዝትሪእዎ ዘለኹም ላይ ተሰማሩ ኢቶስ እንታይ እዩ ዝበሃል ዘሎ ብር ምቁልቋል ናይ ብር እናቐልጠፈ ይኸይድ ስለ ዘሎ እናወደቐ ይኸይድ ስለ ዘሎ there is no much they can do ስለዚ ክራክዳውን ዝኾነ ይኹን ሓወላ ዘይሕጋዊ ኣካይዳ ካልእ ነገር ንዘሎ ብምሉ ከጠጠው ከነብለ ኣለና ክንዓፁ ክንክል ኣለና ስለዚ ኩሉ ዝከኣል ክግበር ከም ዘለዎ እዮም ዝዛረቡ ዘለዉ እዚ ኸ እንታይ እዩ እቲ ቁጠባ ኣብ ሕማቕ ደረጃ ወዲቑ ስለ ዘሎ ኩሉ ዝከኣለና ጌርና we need to stop it ስለዚ ዝኾነ ይኹን ናይ ብፀሊም ዝግበር ዘሎ ሸርፊ ናባና ክመፅእ ክኽእል ኣለዎ ምክንያቱ እቲ ናይ ብፀሊም ዝበሃል ፀሊም ዕዳጋ ማለት ኩሉ ግዜ እንታይ እዩ ኣብቲ ሕጋዊ ዕዳጋ ከም ድሌትካ ክትረክብ ዘይትኽእል ተኮይንካ ዘየተኣማምንቲ ኮይኑ ኩነታት ናይ ቁጠባ ነቲ መንግስቲ ክትኣምኑ ኣብ ዘይትኽእለሉ ሰባት ካብቲ ናይ መንግስቲ ወፃኢ ክጥቀሙ እዮም ዝኽእሉ ካልእ መንገዲ እዮም ዝመርፁ ኣብ ኩሉ ዓለም ከምኡ እዩ ፀሊም ዕዳጋ ድማ ጀነራል ሚእቲ ካብ ሚእቲ ክድምሰስ ኣሎ ማለት ኣይኮነን ገለገለ ሰብ በቲ ካብቲ ናይ መንግስቲ ወፃኢ ክጥቀም ዝመርፅ ሰብ ኣለ እዩ ግን ኣብዚ ኩነታት እዚ
انتايوتي ناي اب بوليس زلو نتكالي بوليستات كعري كلون يوم ناي بحق اي ام اف يلمنو لو نولد بانك يلمنو لو نهجرات عربي يلمنو لو نقطر يلمنو لو نكويت يلمنو لو نيمارات يلمنو لو نخل يوم يلمنو زلو نهجرات كبيدوهم كم زلو زير بالكتاب ببزو زلو اب حدا معالتي جوار تايلو سينيرو برسي او وشت حدا معالتي كلتا جزء كم استغيرت واغاناتو ابزي تشات ابديت بمام اكسشينج ريت 7 حدن قالو الى مام الات كندايزي الات 16 الات 17 نا 270 كلتن كم زيبه بيغطل تشات اب حتى جزء كمان يغط يديب كم زلو قتيلو اللاتو او وشت حدا معالتي دما تي ابزي صحفانا مثلا حنت صحفت نيرا كميل تواغا كم زوسغه اوشتي كاب 7 4 ناب 7 8 اجي دما ناب 8 لعليون حليفكم زلو يزنقر زلو سلازي يتشرفي الطيفي يغير سلا زلو ناي حترت ناي وصا شرف اقاتي مونكم زلون تسد ما تي انفستر وي وينت كابيتال زلو كالا مارس تزدل زلو اذا كان زريكا قطبنا اثيوبيا نفسهم كف قصو يخيد كم زلون ابي احمد دما هزو زخون الرديت وي وندقف كركب تزيكيلو ليلو كل دما ولا ناي دقه انفستر سنقل متاع من دي زليو زلو كن كنتات ناي سلام كساب زي الرقاقة انفستر قبر لزغلي يلا كنتات ناي سلام كالرقاقة دما مرجع دليت كم زي بلو دما بعلو كقال سمينا لنا سلازي اتو كنتات بكل من قد كترو يخلقها ابصبق نجر كم زي لينا نرزلنا كالتي ولات بروجكت امانو نابزك اللي تونيرو مزخونه يكون موداق ناي منغستي اب ناي اثيوبيا تاريخ تمليس كان تاريخها اب 7 4 اب 9 1 اب 2016 اب ثلاث درجات قدمتي سرعات مقيارو نهال الثلاثه ناي درج كم دما ناي هي ودك موداقو انت يغاتيم نيرو قطباو قلولاوي يغاتيم نيرو قطباو قلولاوي نت كنتات ناب موداق وسيدو نابليو تاريخاو برسبكتيفز بازلو today برس crash past 175 per dollar and hyperinflations are the same familiar drum beat زي ابت فيديو بودكاست مسايز جبر مانيل بتصفح قليش ونيرو سلازي اتكونتات ناب حدا معلب قصو يخيد كم زلو يمزو نقر زلو زي بز تحرك خون كله مهورات ኤርትራውያን ዝብልዎ ዘለዉ ድማ ስምዑ زي سنغال بلو صنحت يقلولاو اندي ابزي زوبازي تقندي صقم كوين زلو تقلولاو نايتي قطباو بوليتيكاوي صطاو هناتاتي كمتي زغلصكمو زب تግራይ ابتي حيتاتي دي اف زرق زلو خم سنغال قلطو صنحا نايتي قطباوي قلولاو مرعي قطباو قلولاو ግን اب تግራይ ጥራዝ ይኮና አመላ ኢትዮጵያውን ደርጋ ብዝላ አለ ጥሩ ዝበጽሕሎ ናይ ኤምኤፍ ጸብጸባት ከም ዝሕብሮ ኢትዮጵያ ደርጋ ካብቲ ጽንሐቱ አዚና ቆልቆለና ብዝኸይድ ቁጠባይ አትወር ዘላ እዚ ቁጠባው ቁሎዳው ከስርዓታት ተምቅያር ይኹን ነት ስርዓታት ጸብጢ አምፍጣር ማዕረኽ እንደይተራኽሎይ በኸመይ ይኽፍታሕ ردو ነገር ያብ ትግራይ ዘሎ ንዕዘቦ ለና ኣብ ኢትዮጵያ ዘለኸ ብዘይቲ ወጥሪ እቲ ዕለታዊ መናብሮ ናይቲ ህዝቢ እቲ መጠን ሸርፊ ናይ ዶላር ኣብቲ ሃገር ዘጋጥሞ ዘሎ ዘቕባበ እዚ ኩሉ ብቁጠባ ዓይኒ ክርኦ ከሎ ከመይ ዝንበብ ኣብቲ ዘሎ ጸጥታውን ፖለቲካውን ቅልውላውከ እንታይ ያበርክቶ ኣለዎ ዶክተር መብራህቱ ዳሕር ሰንቃል ሓደ ኢትዮጵያዊ ፖለቲከኛ ምሁር ናይ ቀደማዊ ግዜ ምልክ ነበረ ትግራዋይ ገብረ ህይወት ባይከዳኝ ዝበሃል ሲ ዘጠመየ ህዝቢ ሲ መንግስቲ ይበልዕ ዝብል ኣባሃላ ነይርዎ ናቱ ድዩ ወይ ካብ ፈረንሳ ክመሃር ከሎ ዘትረየ ድዩ ኣይፈልጥን ግን ሰመይ ህዝብስ ንመንግስቲ የውድቆ ንምባል ሕጂ እዚ ኣብ ኤርትራን ኣብ ኢትዮጵያን ይሰርሕ ድዩ ኣይሰርሕን ኣረጋጊፅና ክንፈልጥ ኣይንኽእልን ኢና ኢትዮጵያ ሓያል ጥሜት ሓያል ናይ ቁጠባ ፀገም ኣሎ ኣብ ኤርትራውን ከምኡ ግን ኣነ ክሪኦ ከለኹ ምስ ካልኦት ሃገራት ኣወዳዲረ ክሪኦ ከለኹ ኣብ ዞባና እቲ ህዝቢ ዳርጋ ምትፅዋር ዲና ክንብሎ ወይ ከዓ ነቲ መንግስቲ ክስከሞ ክሳዕ መወዳእታ ዝኽእል ይመስለኒ ወይ ከዓ ናይ ባህሊ የብሉን ኣብ ኢትዮጵያ ኣብ ስሳታት ተሪእና ካብዚ ሕጂ ዘሎ ወለዶ ኣብ ስሳታት ዝነበረ ወለዶ ይሓይሽ ተወሓደ ብሓንቲ ኢትዮጵያ ዝሓስብ መንእሰያት ምስርዓት ሃይለ ስላሴ ኣብ ጎዳናታት ወፂኦም ተቃዊሞም ስርዓት ቀይሮም ኣብ መወዳእታት ከም ንፈልጦ እቲ ለውጢ بسرعة درجي تجاويو حجي خريقه كله ناي سرعة درجي بحيلي متشفشاف نتري هزبيك تنبركخ مفتان حدش بحالات تاتاتيو
ካልኣይ ከዓ እዚ ብሕወሓት ብሄረግ ዝተኣታተወ ናይ ብሄር ፖለቲካ ከዓ እቲ ህዝቢ ክንደይ ብሓደ ብሃገር ዝሓስብ በብሔር ከም ዝሓስብ በኸባቢ ከም ዝሓስብ የሚያስቆጭ ነገር እንደሚሰማችሁ አልጠራጠርም። ግማሹ ሌሊት በጣም በብዙ ሲያሳስበኝ ነው ያደርኩት። አልተኛው ለምን ለማኝ ሆን የሚለው ጥያቄ መመለስ አልቻልኩም። የማይናገሩትን ሚስታቸውን ከጎናቸው አስቀምጠው የሚናገሩበትን ምክንያት እንትወው። ለምን ለማኝ ሆንን የሚለውን መመለስ እንቅልፍ አጥቼ ያደርኩበት መመለስም ሳልችል ቀረሁ ሲሉ ከ7 ዓመት ጀምሮ ጠቅላይ ሚኒስትርነትን ስመኝ ነበር ያሉን። ታዲያ ቢያንስ ይችን ቀላል ጥያቄ ሳያውቁ ነው እንዴ ግማሽ ሌሊት መድበው ሳይተኙ ለመጀመሪያ ጊዜ ለምን ለማኝ ሆንን የሚለውን ጥያቄ ሲያስቡበት ማደሮ? ገና አሁን ነው እንዴ ጠቅላይ ሚኒስትር የሆኑት የሚለውንም ጥያቄ እናቆየው። ምንም እንኳን ጥያቄውን መመለስ አቃተኝ ብለው ቢናገሩም በንግግራቸው መዝጊያ ላይ የአገሪቱን ህዝብ ወደ ድህነት የገባው በራስ ምርጫ ነው በማለት መልሰውታልና እሱን ከማየታችን በፊት የሚያስቆጭ ነገር አይታችኋል? በሉ ተቆጩ። እንታዩ እቲ ኩነታት ከም ዝትሪእዎ ፀናሕኩም ማለት እዩ። ዶክተር መብራህቱ ክዛረቦ ፀንሐና ርኢና ኣብ ብዙሕ ክኢላታት ዝጠመየ ህዝቢ ስርዓት ይቕይር፣ መንግስቲ ይግምጥል፣ ኩነታት ይቕይር። ኣብ ኢትዮጵያ ኣማኑኤል ኣቐዲሙ ከም ዝበለና እዚ ኩነታት እዚ ቅድሚ ሕጂ ዘጋጠመ እዩ፣ ሓድሽ ነገር ኣይኮነን። ስለዚ በቲ ንሪኦ ዘለና ኩነታት ናይቲ ቁጠባ ሓደ ካብቲ ዝዓበየ ፀቕጢ ፈጢሩሉ ዘሎ እዩ ንኣብይ ኣሕመድ ኤንድ ኣብ ቀረባ ግዜ ክቕየር ዝኽእል ዝረኣዮ ተስፋ ድማ የለን። ስ ቨሪ ኢምፖርታንት። ኣብ ቀረባ ግዜ እቲ ፎርካስት ነገራት ክቕየሩ ዝኽእሉ እቲ ኮይኖም ፕሮጀክሽንስ ክትገብር ከለኻ ድሕሪ ዓመት ነዚያ ተፀሚምና ሓሊፍናያ ክንሰግር ንኽእል ኢና ኣይኮነን። ኣብ ዓውደ ግንባር ኣብ ዓውደ ኩናት ይሰዓር ኣሎ፣ ቁጠባ እናደኸመ ይኸይድ ኣሎ። እቲ ዝገደደ ድማ ብዓለም ደረጃ ድማ ናይ ዓለም ቁጠባ ድማ ናብ ሕማቕ ማዕዘን ይኸይድ ኣሎ። እንታይ ማለት እዩ? ሃገራት ኣብ ርሱን ዝኾነ ወታደራውን ፖለቲካውን ቁጠባውን ውድድርን ረፅምን ኣብ ዘለዋሉ ግዜ ንኢትዮጵያ ወይ እውን ስርዓት ዓቢ ንምድሓን ብፍሉይ ክጓየሉ ዝኽእል ሓይሊ የለን። ኤውሮፓ ኣብ ዝኸበደ ዓዘቕቲ ናይ ቁጠባን ናይ ፀጥታን ፀገም ወዲቖም ኣለው። ኤውሮፓ ድማ ብዙሕ ግዜ ዝጓየሉ እሳቶም እዮም። እስራኤል ኣብ ዝገደደ ዓዘቕትላ ዓበ ኩናት ክትገብር ድማ ትዳለላ እንተኽኢላ። ኣሜሪካ ምስ ቻይና ትገብሮ ዘላ ኩሉ ንሪኦ ዘለና ኢና። ኩነታት ናይ ዩክሬን ንሪኦ ኣለና። ስለዚ ንዓቢ ብፍሉይ ከድዕን ቻይና ድማ ካብ ኣሜሪካ ዝመፃ ዘሎ ረፅቢ ኣብ ከምኡ ዝያዳ ኣተኪራ ስለ ዘላ ሓደሽቲ ፀላእቲ ክትገብር ትመርፀሉ የለን። ስለዚ በዚ ንሪኦ ዘለና ክዛረቦ ፀንሑ ተደመሮ ከምቲ ዓቢ ክገብሮ ዝፍትን ዘሎ ኩነታት ቁጠባዊ ሚራክል ወይ ከተኣምር ጌርና ነዚ ኩነታት ክንሰግሮ ንኽእል ኢና ዝብል ሕልሚ እዩ ክሸይጥ ዝፍትን ዘሎ። ትሰርሕ ድማ የላ እንታ ኩነታት እዚ ከምዚ ኢሉ እናሃሎ ከሎ እታ መህደሚ ዝጥቀመላ ዘሎ ናባ ክንሰግር ኢና ሕጂ አቶ ጌታቸው ረዳ ሬድዋን ሁሴንና አቶ ጌታቸው ረዳ በአፋር ክልል የድንበር ከተማዋ ቡሬ ጉብኝት ማድረጋቸው ተነገረ። የጠቅላይ ሚኒስትሩ የምስራቅ አፍሪካ ጉዳዮች አማካሪ ሚኒስትር አቶ ጌታቸው ረዳ የብሔራዊ መረጃና ደህንነት አገልግሎት ዋና ዳይሬክተር አምባሳደር ሬድዋን ሁሴን ከፍተኛ የፌዴራል አመራሮች፣ የመከላከያ ሰራዊት አመራሮችንና የአፋር ክልል አመራሮችን ያካተተ ልዑክ በኤርትራና ኢትዮጵያ ድንበር ላይ ወደምትገኘው ታሪካዊቷ ቡሬ ከተማ ጉብኝት እያደረገ መሆኑ ተነግሯል። በአቶ ጌታቸው ከቀይ ባህር አሰብ 80 ኪሎ ሜትር ገደማ ርቀት ላይ በምትገኘው ቡሬ ከተማ ላይ በአቶ ሬድዋን ሁሴንና አቶ ጌታቸው ረዳ የሚመራ የፌዴራል ከፍተኛ ሚኒስትሮች አመራሮች፣ የመከላከያ አመራሮችና የአፋር ክልል አመራሮች ያካተተ ቡድን ዛሬ በኤርትራና በኢትዮጵያ ድንበር ላይ ወደምትገኘው ታሪካዊቷ ቡሬ ከተማ ገብተዋል። ቡሬ በኢትዮ ኤርትራ ጦርነት ጊዜ ብዙ መስዋዕትነት ከተስተናገደባት የጦር ግንባሮች አንደኛዋ ናት። ከም ንሪኦ ዘለና እቲ ጉዳይ ናብ ኩናት ንክኸደሎም ወይ እውን እቲ ዘሎ ጌታቸው ረዳን ሬድዋን ሁሴንን ኣብ ጎኑ ኮይኖም ኣብ ጉዳይ ምዕባለን ቁጠባን ኢና ንዛረብ ዘለና ተባሂሉ ዝግበር ዝነበረ ድራማ ቀጥታ ካብኡ ተንስኦም ናበዮም ዝረኣዩ ዘለው ናብ ቡሬ እዚ ከዓ ፕሮቮኬሽን ናይ ኩናት ከም ሓደ ዓብይ ኣጀንዳ ንወታደራዊ ምንቅስቃሳት ወይ እውን ንዓሰብ ኢልካ ዝግበር ዘሎ ካብቲ ብፋኖ ዝግበር ዘሎ ነውፂእ ነብስኻ ንምድሓን ወይ እውን ንምህዳም ዝገብርዎ ዘለው እዩ። ዳርጋ ብኩሉ መንገዲ ክንርኢ ከለና ንኩናት ዘለዎም ፅምዓት፣ ንኩናት ዘለዎም ኣጀንዳ፣ ናይ ኩናት ዘለዎም ሸውሃት ኣብ ዝላዕለ ደረጃ እዩ ዘሎ። ንኩናት ስለዝኽእልዎን ክገብርዎ ስለዝኽእሉን ዓቕሚ ስለዘሎ ገለ ጥራይ ኣይኮነን ነው።
እቲ ፐርፐስ ኮይኑ ዘሎ ኣብዚ እዋን እዚ ከመይ ጌርካ ነቲ ናሬቲቭ ማለት ድማ እቲ ኣብ ክልል ኣምሓራ ዘጋጥም ዘሎ ኩነታት ከመይ ጌርካ ሽፍት ትገብሮ እንተወሓደ ድማ ከመይ ጌርካ ነቲ ህዝቢ ብጉዳይ ናይ ዓሰብ ዝያዳ ከተኩር ይኽእል እቲ ህዝቢ ነቲ ጉዳይ ናይ ዓሰብ ምግዳስ ዝኣብየሉ እናዓበየ ምስ ከደ ድማ እንታይ ክገብር ክመርፅ ይኽእል ሜይቢ ኩናቱን ክጅምር እዩ ቢካዝ ከንታይ ኢና ንብል ዘለና ኣማራፂታት ናቱ ኣዝዮም እናፀበቡን እናወሓዱን ኣብ ዝኸድሉ ዘለዉ ሂ ዊል ዱ ኩሉ ዝከኣሎ ክገብር ክፍትን እዩ ኣብ ሰምራ ኣብ ክልል ዓፋር ኣብ ሰምራ ዝበሃል ከተማ ሓደ ኮንፈረንስ ገብር ነይሩ መንግስቲ ኤርትራ ድማ መሊሱሉ ኣሎ እቲ ኩነታት እቲ ነፍሱ ዝኻለ ዳይቨርሽን ቴክኒክ ነይሩ ኣጀንዳ ናይ ዓፋር ተጠቂምካ ንሉኣውነት ናይ ኤርትራ ንምድፋር ዝቕየድ ዘሎ ኩነታት ድማ ኣቕሊልካ ክትርእዮ ትኽእል ወይ እውን ሸለል ኢልካ ክትርእዮ ትኽእል ከም ዘይኮነ ብኩሉ መንገዲ ንርኢ ኣለና ስለዚ እቲ ንርእዮ ዘለና ኩነታት desperately ንኩናት ይደልዩ ከም ዘለዉ እዚኣቶም ገለ ካብቶም ዓበይቲ ኣካውንታት ናይ ኢትዮጵያ እዮም እንታይ ዝብል ዘሎ ኔክስት ሜጀር ዎር ዳርጋ ምስ ኤርትራ ኩናት ንክህሉ ይፅልዩ ኣለዉ ክትብል ትኽእል ኢኻ ኤርትራ faces a serious existential threat as እንታይ ዝብል ዘሎ ኤርትራ ዓብይ ፀገም እዩ ዘጋጥማ ዘሎ ብውሽጣዊ ፀገም እቲ መርሕነታ ድማ ከቢድ ወጥሪ እትይዋ ዘሎ and continues to pursue enmity with Ethiopia which has ስለዚ ምስ ኢትዮጵያ ድማ ናይ ኩናትን ዕግርግርን ምርጫ ይድወስድ ዘሎ ኢትዮጵያ ድማ 132 ሚሊዮን ህዝቢ ኣለዋ 10 ዕፅፊ ናይ መሬት ናይ ኢትዮጵያ ክንዲ ናይ ኤርትራ ይኸውን 10 ዕፅፊ ናይ ኤርትራ ዝኸውን ቁጠባ ናይ ኢትዮጵያ 63 ዕፅፊ ናይ ኤርትራ ዝኸውን ከምኡ ድማ far greater military and diplomatic power ወታደራውን ቁጠባዊ ዲፕሎማሲያውን ዓቕሚ ኣለዋ ኤርትራ endangers itself እዚ ሰብ እዚ ናይ ብሓቂ ኣብ ዓቕሊ ፅበት በፅሒ ከም ዘሎ ይከታተሎ ስለ ዝኾንካ ፈለዋ ይገብሮን ግን ኣብቲ ፊድ ናተይ መፀኒ እዩ ሓንሳብ ምስ እስራኤል ክትዋጋ ኤርትራ ንእስራኤል ከም ቃዛ ዓይነት እያ እስራኤል ሓንሳብ ኤርትራ ኣብ ደገ ባሕሪ ግድን ክትበና ኣለዋ ግድን ዓሰብ ክወሃበና ኣሎ ጎረሮና ክንሕነቃ ንኽእል ኢና ስትራቴጂካዊ ኩሉ እቲ ዘረባን ስነ መጎትን ኤርትራ ንክእምን ኤርትራውያን ለብሙ ምሳና ምስራሕ ሸኩም ዝብል ኩሉ ተስፋ ቆሪፁ ሕጂ ኣብ ናይ ኩናት ቋንቋ ስለዚ ወገን ብልፅግና ነቲ ብልፅግና ብቐረባ ዝርእይዎ ፕሮፓጋንዲስት ናቱ ናይ ዓቕሊ ፅበት ፅሑፋትን ስእልታትን ክዝርግሑ ጀሚሮም ሕሉፍ ሓሊፍዎ ቅድሚ 3 ዓመት ኣብ 2022 ዝወፅእ ኣርቲክል ናይ ኢኮኖሚስት ንኤርትራ ክትእግድዋ ኣለኩም ቅድሚ እዚ ናይ ኩናት ትግራይ እገዳ ምሙራዱ ዝተፃሕፈ ኣርቲክልስ ለንቀነ ዝወፅእ ኢሉ ከውፅር እየ ኣለኹ ንሱን ብዙሓት ካልኦትን ስለዚ ኣብቲ ናይ ብልፅግና ደንበ ወይ እውን ኣብቲ ናይ ፕሮፓጋንዳ መሽን ናቶም ዓብይ ወጥሪ ተፈጢሩ ኣሎ ፕላስ ነቲ ወጥሪ ብኩሉ ናብ ኩናት ገፁ ንምግባሩ ዝግበር ዘሎ ኩነታትን ክርኢና ኣብዚ ካልእ እንታይ ምዝያ ዝብልዋ ዘለው ናይ ወደብ ሕቶ ከም ድራማ ትኸይድ ኣላ ድማ ካልእ ኣብዚ እንታይ እዮም ዝብሉ ሓንቲ ዘረባ ኣላ እሳ ድማ ትራውት መሊስሎም ዘሎ ግን ኣብዚኣ እታ ፀሕፍቲ ንሳቶም ዝብልዋ ዘለው እዚኣ እንታይ ይብሉ ሓደ ደይኮነ ዳርጋ 10 ኣካውንታት ናይ ትዊተር ካድረታት ናይ ብልፅግና ዝፅሕፍዎ ዘለው እንታይ እዩ ኢትዮጵያ 8 ቢልዮን for port access to Djibouti ኣብዚ ሓለፈ 30 ዓመት ድማ 82 ቢልዮን እያ ከፊላ 82 ቢልዮን ከፊላ ኣላ this is not an opportunity for return this is not an opportunity for return but for their envy in a few years time they will not be able to achieve their dreams but they will be able to achieve their ታይት ብል ዘሎ ብሓፈሻ ነዚ ገንዘብ እዚ ንኤርትራውያን ናይ ብሓቂ ተመሲጦም ነዚ 82 ቢልዮን ኣባኹም ኢንቨስት ኮይኑ ኢንቨስት ንመን እዮም ክቆሽሹ ዝደልዩ ዘለዉ መጀመርያ ኤርትራ ይከልከለቶምን ስለምንታይ ከም ዘይከልከለቶም ታሪክ ምውካስ ኣገዳሲ ካብ ንሕና በዓልና ንዛረበ ጥራይ እዚ ናይ ወደባት እንተዳሪኻ ኣብ ዓሰብ ንኣብነት ብነፃ ክመሓላለፉ ፍቁድ እዩ ነይሩ ምንፃ ምመሓላፍ ጥራይ ዘይኮነ ንኣሳልጦ ተባሂሉ እውን እዚ ካብ ንውሕ ዝጠመተ ናይ ክልቴና ረብሓታት ዝተመርኮሰ ኣውንታዊ ዝኾነ ኣረኣያ ናይ መንግስቲ ኤርትራ ዝተመርኮሰ ሜላዚ መንግስቲ ኢትዮጵያ ከም ድላይ ክጥቀመሉ ፈቂዱ እዩ ነይሩ ማለት እዩ በቲ ሓደ ሸነኽ ካብ እዚ ካብ ናይ መተሓላለፊ ነፃ ከም ንቡር ክኸፈሎ ዝግብኦ ከይከፈሉ እዮም ክሓፍፁ እዮም ሽሕኳ ብትግራይ ንኣብነት ናይ ርግጫ እናተባህለ ነዘንብኦ ዝንቀሳቐሰ ዝነበረ መካይና ህና ዝኽፈል እንተነበረ በንፃሩ ብወደብ ዓሰብ ዝግበር ዝነበረ ምንቅስቃስ ናይ መካይን ይኹን ኣይኮነ ብነፃ ዝግበር ነይሩ እዚ ዓብይ ረብሓ ንኢትዮጵያ እዩ ነይሩ ማለት እዩ ካልኦ ካብ ሓሊፍካ እናቶም ምህላዊ ኣብቲ ወደብን ፍቁድ ነይሩ ከም ድላይ ዘመሓድሮ ነይሮም ዛልጋር ዓሰብ ሰብ መሓድሮም ነይሮም ክትውን ትኽእል ነቲ ወደብ ማለት እዩ
ካብኡ ወፃኢ ኣብ ዝግበር ዝነበረ ንግዲ ብወገን ኢትዮጵያ ንኣብነት ዝግበር ዝውሰድ ዝነበረ ስጉምትታት ዝኾነ ይኹን ኣብ ወፃኢ ክሽየጥ ይከኣል ተባሂሉ ዝጥርጠር ኣቕሓ ወላ ደረጃ ፍርያቱ ናቱ ዓይነቱ ትሑት እንተኾነ ይኽልከል ነይሩ ነጂ ከይመፅእ ናብ ኤርትራ ከይመፅእ በንጻሩ ኣብዚ ካብ ኤርትራ ንሕና ብደገ ብናይ ወፃኢ ቸርፊ ዘምፃናዮ ዝኾነ ይኹን ኣቕሓን ንብረት መሳርሒ ንኢትዮጵያ ክሓልፍ ክኸይድ ንፈቅድ ነርና ስለዚ ኣብቲ ዝነበረ ንሕና ከም ድጎማ ዝገበረስ ኤርትራ እምበር ኢትዮጵያ ነይራ ክትብል እቲ ዝቐንዐ እስከሽም ናይዚ ሰብ እዚ ኣብ ታሕቲ ፅሓፉ ለይ ናይ ብሓቂ ከምዚ ዓይነት ቪድዮ ብፍላይ ዘካርያስ ገሪማ ፖስት ገይርዋ ነይሩ with all respect ናይ ብሓቂ ከምዚ ዓይነት ትሕዝቶ ከምዚ ክወፅእ ከሎ ኣዝዩ ኣገዳሲ ስለምንታይ ብኣፍና ጥራይ ዘይኮነስ ብጭብጢ እውን ክንዛረብ ስለ ዘለና እዚ ኸ እንታይ ዝገብር ዘሎ ኤርትራ ወላ እውን ነቲ ወደብ ኣገልግሎት ዓሰብ ክትቦም ከላ ካልእ ወደባት ክጥቀሙ ከሎ ኣይኮነን ክኸፍሉና ትሕቲ ቅርፅናትና እዮም ዘበላሽው ነይሮም ንዑ ድማ ኣይከፍሉን እዮም ነይሮም ስለዚ ዝኸበርካ ህዝቢ ኤርትራ ነዛ ቪድዮ ትሰምዕ ዘለኻ እዞም ጎረቤት እዚኦም ወላ እውን ሓለፈ ዓሰብ ትሕሪድካዮም ምስጋና ኣይኮነን ዘለዎም ዓሰብ ንሕና ስለ ንጥቀመሉ ንሕና ክንወስዶ ኣለና ጥራዮም ክብልኻ ኤርትራ ምዝዮም ሰብ እዚኣ ምዝዮም ሃገር እዚኣ ዲል ንክትገብር ከቢድ እዩ ብጣዕሚ ምክንያቱ ንሳቶም ዝምነይዎ ዘሎ ከምቲ ገዚኦምና ብሓይሊ ዝጥቀምሉ ዝነበሩ ድሓን ካባፎም ዘይንሰምዑ እንታይ ግምት ኣድልየና ግድባችን በራስ አቅም ገንብተን አጠናቀና አሁን የቀረን በግፍ ያጣነው የባህር በራችን የጊዜ ጉዳይ ካልሆነ በስተቀር መመለሱ አይቀርም። ባህር ኃይላችን በአደረጃጀቱም በሰው ኃይል ስልጠናም በተቋም ግንባታ ረገድና በሁለንተናዊ ዝግጅቶች ራሱን እያጠናከረ የሚገኝ ሲሆን ሀገራችን ኢትዮጵያ በውሃ ላይ የሚኖራትን ብሔራዊ ጥቅሞችን ለማስከበር የሚችል ኃይል በመገንባት ላይ ይገኛል። ስለዚህ ባህርና بحثر زبالة تاقن ملختناتا جماعة بحرنا ودباتنا بزي فتحوين بقفعن زتمنزع كابانا نعود نملس يتعلامة هاي البحرنا دما كم تندي جانا هداسي زبال زلو بعقمنا زودعنا أمين بزح دي بيتي زلو بتقين بتقن دي جانا تكوش تعد خسره كتودن نايكالو لولاو مريت لولاوي أفضل بحري كتمنتل كتمتعت المفتان ناي موداتا عبدانن صلالن يزري بزي خانتايو مرحب لعلي عبيدو سلو زلو كلاتهم معريو كابون لعلي كعبدو كخولو ኤርትራ ስቂላ ይኮን እንትሪዮ ዘላ መልሲ ትህባላ እቲ መልሲ ድማ ማሕበረሰብ ዓለም ብዝተኻለ መጠን ትክክለኛ ስእሊ ክህልዎም ኣሎ ብልፅግና ኦፊሻልስ ማለት ሓለፍቲ ናይ ብልፅግና ከምኡ ድማ ናቶም ፕሮፓጋንዲስትስ ሲም ቱ ቢ ኣክንዲ ዝሕል ናበሉ ዝኸዱ መመሊሶም ናበርትዑ ይኸዱ ኣለዉ ዝኻንታዩ ዳርጋ መግለፂ ክትረክበሉ ዘይትኽእል ዕብዳን ወይ ከዓ ፅላለ ወይ ኦብሰሽን ብዛዕባ ሉላዊ ኣፍ ደገ ባሕሪ ዝብልዎ ዘሎ ብካለ ዘራርባ ጎበጣ ማለት እዩ ሉላዊ ኣፍ ደገ ባሕሪ ኣይወሃብን እዩ ሉላዊ ኣፍ ደገ ባሕሪ ማለት ጎቢጥካ መሓዝ ማለት እዩ ስለዚ ዲስ ዋዝ እዚ ከዓ መንግስቲ ኤርትራ ኣበርቲዑ ይኹንኖን ቅቡል ከም ዘይኮነ ይዛረብ ኣሎ ኣብ ሰመራ ተገይሩ ዝነበረ ዋዕላ ድማ እንታይ ብላ ኣሎ ኢንስቲትዩት ኦፍ ፎሬን ኣፌርስ ተባሂሉ ብኡ ተገሊፁ ዝተገበረ ዲፈንስ ወር ኮሌጅ ንኩናት ዝዳሎ ዘሎ ዲፓርትመንት ማለት እዩ and the Samara University over the weekend ስለዚ እቲ ዝግበር ዝነበረ ሲምፖዚየም ዝበልዎ ድማ እንታይ እዩ በቲ ፎሬን ኣፌርስን ናይ ዲፈንስ ወር ኮሌጅ ናይ ኩናት ኮሌጅን ከምኡ ድማ ሳምራ ዩኒቨርሲቲ ዝበሃልን ኢሎም ዝገበርዎ እዩ ታሪክ ሪቪዥን ማለት ቅድሚ ሕጂ ዝነበረ ታሪክ ዘንቢዕካ ብምትርጓም ከምኡ ድማ ኣብ መንጎ ኒልን ቀይሕ ባሕርን ዘሎ ርክባት ናበልካ ዘየለ ኣደናጊርካ ለኽቢጥካ ናብ ዝገደደ ሽግር ንምውሳዱ ሕጋዊ ታሪኻዊ ዝኾነ ይኹን ጭብጥን ዘይብሉ ነገር ከም ሓደ ኣገዳሲ ነጥቢ ጌርካ ህውተታ መፍጣር ማለት እዩ ኣይትውሓት እዩ እንተበልክዋስ ትጎስሞ መሊሳ ትጎስሞ እዩ ነገሩ ብምባል ገሊፅዎ ኣሎ እዚ ከዓ ኤርትራ ኣትሪራ ትገልፅ ከም ዘላን ብግምጣሉ ኣብቲ ኮንፈረንስ ዝነበሩ ካብቲ ፎሬን ሚኒስትር ድዮም ካልኦት ኩላቶም ኣንጻር ኤርትራ ድማ ሰፊሕ ዝኾነ ግብረ መልሲ ይህቡ ከም ዘለውን እዚ ድማ ኤርትራ ተጠንቂቓ ትከታተሎ ከም ዘላን ዝግብኦ መልሲ ትህብ ከም ዘላን ድማ ምፍላጥ የድሊ ሓደ ካብቲ ዝብልዎ ዘለዉ ብዛዕባ ሪፈረንደም ናትና ዘለዎም ምልክት ሕቶ እውን ይዛረቡ ኣለዉ ህዝቢ ዓፋርን ህዝቢ ኩናማን ኣብቲ ግዜ ሬፈረንደም ነጥቢ ጉዳይ ናቱ ብትክክል ኣይተገልፀን ዩኒስኣር ኣብ ዘውፅኦ ሪፖርት እውን ገለ ነጥብላቶም ኩሉ ግዜ ዘዝውርዋ
እንታይ ዝብል ኣብቲ ሪፖርት ገለ ኩናማን ዓፋርንሲ ቅሬታ ከም ዝነበሮም ገይሮም ኣውፅኦምን ኤርትራውያን ማይኖሪቲስ ኢንክሉዲንግ ዓፋር ኩናማ ቅሬታ ከም ዝነበሮን ህዝባዊ ግንባር ድማ ሸለል ከም ዝበሎ ዝብል ሓበሬታ ኣሎ። ንዓ ድማ ዳርጋ ብጣዕሚ እዮም ኮለል ከብልዋ ዝፍትኑ ብካልእ መንገዲ እዚ ንሳቶም ከም ኢሎም እናዓንደሩ ከለዉ ወይ እውን ኣብቲ ዕብዳኖም ከለዉ ሓንቲ ምሁራት ናይ ኢትዮጵያ ዝገበርዋ ክንርኢ ምሁራት ናይ ኢትዮጵያ ኣብ ኣምስተርዳም ተኣኪቦም ነይሮም ከም ትሪእዎም ዘለኹም ኣክቲቪስትስ ምሁራን ናይ ኢትዮጵያ እቲ ናቶም ፕረስ ሪሊዝ ዝገበርዎ ፅቡቅ ኣቢልና ክንሪኦ ተኮይና ብዙሕ ነጥብታት ዘለዎ እዩ ነይሩ ግን ስልጣን ንምስግጋር እዮም ዝዳለዉ ዘለዉ ስለዚ ኣበይ ተኻይዱ ኣብ ኣምስተርዳም እዩ ተኻይዱ ዕለት 18 ወርሒ 10 2015 እዩ ነይሩ purpose concerned Ethiopian convened to address Ethiopia's worsening political security and economic crisis ስለዚ ኣብ ኢትዮጵያ ዘሎ ፖለቲካውን ቁጠባውን ድሕንነታውን ፀገም እቶም ኣብኡ ተሳቲፎም ዝነበሩ ካብ ዝተፈላለዩ ፖለቲካውያን ውዳቤታት ካብ ወታደራውያን ሓይልታት civil society scholars activists and diaspora members እዮም agenda እንታይ ነይሩ ፖለቲካዊ ምስግጋር political transition ማለት እዩ principles and process of political settlement ከመይ ጌርካ ነብቲ ፖለቲካ ብሓደ ኣመሓዲርካ ምስግጋር ናይ ስልጣን ክትገብር ትኽእል mechanisms for peace ንሰላም ከመይ ጌርካ ተውሕሶ ድሕሪ ምውዳቕ ናይ ሓደ ስርዓት ማለት እዩ ከምኡውን managing external actors ናይ ደገ ፅልዋታት ከመይ ጌርካ ትምክቶም ስለዚ key conclusions ገለ ካብቲ መደምደምታ ዝገበርናዮ ዝብልዎ ዘለዉ እንተሪእና ድማ እንታይ ይብልለው severe political and security breakdown እቲ ኣብይ ኣሕመድ ፈጢርዎ ዘሎ ኩነታት ዝብልዎ ዘለዉ እንታይ እዩ ሓደ ዓብይ ፖለቲካውን ድሕንነታውን ውድቀት ኣጋጢሙላ ኣብ ኢትዮጵያ ብሰንኪ ንሳቶም ዝገብርዎ ዘለዉ economic hardships and security instability economic hardship and social instability ስለዚ ቁጠባዊ ሽግርን ከምኡ ድማ ናይ social instability ዘይርቃት ሕብረተሰብ ድማ ኣይተረጋገን ኣሎ ኣብ ልዕሊ ህዝቢ ኣብ ልዕሊ ህዝቢ ኤትኒክ ኣብ ልዕሊ ኤትኒክ ዘሎ ፀገማት damage diplomatic standing and sovereignty እስካልኦት ጎረባብቲ ይኹን ብዓለም ደረጃ ዲፕሎማሲ ናይ ኣቢ ብዙሓት ኪላታት ናይ ኣቢ እንኳላይ ከም ቀረብቲ ናይ ኣቢ ከም ፅሕፍዎ ዘለዉ ዕንደራ ዝመልኦ ናብ ብሪክስ ስለምንታይ ከድና እንታይ ትመክሰቡ ስለምንታይ ካብ ኤውሮጳን ኣሜሪካን ካብ IMFን ወርልድ ባንክ እናለመና ከለና ናብ ራሽያ ናብ ቻይና ንፅጋዕ ናብ ኢራን ንኸይድ ናብዚ ንኸይድ ስለዚ ስትራቴጂ ዘይብሉ ካብ ሓደ ቦታ ናብ ካልእ ቦታ ዝዘልል ዘሎ ውፅኢት ዘይብሉ ሕቶ ናይ ኣፍ ደገ ባሕሪ ኢልካ ንሶማልያ ቆጢዕካ ብሶማሊላንድ ዝፈተንካ ክፈሽል ከሎ ጥሪ ኢልካ ብካልእ ዲፕሎማሲ ከይፈተንካ ድማ ናብ ኩናት ናብ ኤርትራ ትገብሮ ዘለካ መመሊሱ ፀቕጥን ፅልዋን ተነፅሎን እምበር ፍታሕ የምፃልና የለን ይብሉ ኣለዉ ስለዚ ካልእ urgent warnings ህፁፅ መጠንቀቕታታት without coordinated action Ethiopia risks collapse of central authority ድሕሪ ህፁፅ ዝኾነ ለውጢ ተዘይተገይሩ ዝተወደበ ምድሓን ተዘይተገይሩ ኢትዮጵያ ኣብ እቲ ማእከላይ ምምሕዳር ናይቲ ኢትዮጵያ ፋሕ ክብል ከም ዝኽእል post Abiy transition plan is urgently needed to avoid deeper catastrophe ስለዚ ኣቢ ድሕሪ ወዲቑ በዚ ሕጂ ዘለናዮ ከይተወደብና ከለና እንተወዲቑ ዓብ ፀገም ከጋጥመና እዚ ሕጂ ኣብ ኣምስተርዳም ዝካየድ ዘሎ ፕላስ ፋኖ ፅምዶ ናይ ህወሓት ናይ ፋኖ ናይ ሸነ ናይቲ ወታደራዊ ግንባር ፅምዶ ክግበር ዝኽእል ወታደራዊ ግንባርን ፖለቲካዊ ግንባርን ኣብ ነንበይኑ ቦታ ክህሉ ይኽእል እዩ እሳቶም ክገጣጠሙ እንትኽኢሎም ሰላማዊ ምስግጋር ወይ ከዓ እቲ ኣቢ ምስ ወደቐ ክመፅእ ዝኽእል ዕንወት ክጎድል ይኽእል እዩ እንተዘየለ እቲ ኩነታት መሊሱ ናብ ሓደጋ ክኸይድ ከም ዝኽእል እዮም ከምኡ ድማ proposed actions stakeholders must recognize the looming እዚ ኩሉ እቲ ነቲ ከባቢ ዝዕዘብ ዘሎ ነቲ ሽግር ክርድኦ ክኽእል ከም ዘሎ ሓበራዊ ምርድዳእ ክህሉ ከም ዘለዎ ንምስግጋር ከምኡ ድማ ድሕሪ ኣቢ ከመይ ጌርካ ነቲ ናይ ሴኪሪቲ ባኩም ስርዓት ተወዲቑ ሰራዊት ተወዲቑ ከመይ ጌርካ ተሰጋግሮ ክሕሰበሉ ኣሎ formulate a peaceful and inclusive transitional arrangements እንታይ እዩ ሓበራዊ ዝኾነ ሰላማዊ ንኩሉ ዘማእኸለ መሰጋገሪ መንግስቲ ፖለቲካዊ ኣሰራርሓ ድማ ካብ ሕጂ ክሕሰበሉ ኣለዎ እዮም ዝብሉ ዘለዉ ስለዚ ሲሪየስ ዝኾነ ናይ ኣቢ ውድቀትን ናይ ስርዓት ምስግጋርን እዮም ዛረቡ ዘለዉ ካድረታት ናይ ኣቢ ድማ ኣብ ኤርትራ ኣብ ደገ ከማን ተቃወሙ ብዛዕባ ከምዚ ዝዛረብ ዘየለወሉ ወላ ሓንቲ ደገ ዝምንቅስቃስ ኣብ ዘየለወሉ ግዜ ዝነበረ ንሓትሕዱ ክባላ ኣብ ዝውዕለሉ ዘሎ ናይ ኢትዮጵያ ብሰንከቲ ዘለዎም ፀገም ኩሉ ሰብ ናብ ሓደ ቦታ በፂል ቀደም ከምዚ ይነበሩ ሕጂ ግን እቲ ሓደጋ ይረኣዮም ስለ ዘሎ እቲ ኩነታት ካብ ግዜ ናብ ግዜ ብቕልጡፍ ይቀያየር ስለ ዘሎ ተቐላጢፍካ ነቲ ኩነታት እዚ ከመይ ጌርካ ትቋፀሮ እዩ ኔክስት ስቴፕስ ኢሎም ከዓ ንካልኦት ሓይልታት ድማ ንምምፃእ ክፅዕሩ ምዃኖም እዮም ዝነግሩ ዘለዉ ስለዚ እቲ ኩነታት ከምዚ ኢሉ እናሃለዎ ከሎ ካልእ ድማ ኣሎ ብዚ ክሰምዖ ዘለና
ودي اسمعوا منين الآن. قبل كده بيقولوا الناس الآخرين، لكن اسمعوا منين الآن. احنا أي طيارة تقوم من أي مطار من دولة مجاورة، أي طيارة تسقط تضرب تقتل أي مسيرة بتقوم من أي مطار، احنا بالنسبة لنا هدف مشروع، هدف مشروع. اوكي انتي زبل زلو ونحن من اللي نكون متأكدين طبعا. ናይ RSF ሓላፊ ደጋሎ ሓመቲ ደጋሎ ማለት እዩ ዝኾነት ይኹን ነፋሪት ይኹን ድሮን ካብ ዝኾነ ይኹን ቦታ ንመንግስቲ ናይ አልቡርሃን ወይ ነቲ ሰራዊት ናይ ሱዳን ኣብ ምጉዓዓዝ ትሕግዝ ዘላ መጥቃዕቲ ንምግባር ዝኾነ ትሕግዝ ዘላ ኣብ ቦቱ ኬድና መጥቃዕቲ ክንገብር ኢና ኢሉ ዘጠንቅቕ ዘሎ ክሳብ 2000 ኪሎ ሜትር ክኸዳ ዝኽእላ ድሮናት ከም ዘለዎ እዩ ዝንገር ኣብ ባይታ ይሰዓር ከም ዘለዎን ሰራዊት ናይ ሱዳን ድማ ይደፍእ ከም ዘለዎን እዩ ዝንገር ስለዚ ናይ ዓቕሊ ፅበት መጠንቀቕታ ምዃኑ ኢና ንርኢ ዘለና ክሳብ ሕጂ ኤርትራ ብነፈርቲ ይኹን ብድሮናት ትሕግዝ ከም ዘላ ዝገልፅ ሓበሬታ ኣይተሰምዐን ኣይተራእየን ብዙሓት ምስ ኤርትራ ተሓሒዞም ክዛረብሉ ስለ ዝረኣኹ እዚ ዘረባ እዚ ግን I don't know እቲ ናይ መወዳእታ ናይ ዓቕሊ ፅበት ዘረባ ምዃኑ ዳርጋ ዝበፅሐ ሰብ ተገንዚብዎ ኣሎ እቲ ንዑ ፋንድ ዝገብሮ ዘሎ ሓይሊ ወይ እውን ብዛዕባኡ ዝዝረብ ዘሎ ከምዚ ዝበሃል ዘሎ እቲ ርክባት ከመይ ከም ዝመስል ኢማራት ምስ እስራኤል ዘሎ ኣብ ሶማሊላንድ እቲ ፑንትላንድ ዝበሃል ኣብ ሊብያ ድማ እቲ ጀነራል ትሪዎ ዘለዎም ከመይ ኢሉ ይዘውር ከም ዘሎ እቲ ኩነታት እዮም ዘርእዩ ዘሎ እዛ ቪድዮ ብከምዚ መንገዲ እያ ትዘውር ዘላ ሕሜቲ ኣብ መጠንቀቕታ ሂብሎ ሰራዊት ሱዳን ድማ ንሕሜቲ ዝሕግዝ ዝኾነ ምስ ሱዳን ርክብ ክህልዎ ይክእልኒ ብምባል ድማ ኣጠንቂቖም ኣለዉ ሳቶም እውን ስለዚ እቲ ኩነታት ናይ ቀርኒ ኣፍሪካ ኣብ ከመይ ዝበለ በዳሂ ኩነታት ከም ዘለዎን ጉዳይ ናይ ሱዳን መሊሱ ድሮናት ናቱ እውን ኤርፖርት ናይ ሱዳን ሃሪመን ከም ዘለዋ ብግምጣሉ ንሱን ብዙሕ ይህረም ከም ዘሎ እዩ ዝንገር ስለዚ እዚ ይመስል እቲ ዞባና ምስ ናይ ዓለም Trump administration official now says there are no plans for a summit between President Trump and Russia's Vladimir Putin in the immediate future, despite assurances from President Trump that they would soon be meeting to discuss the war in Ukraine. Let's go to CNN's Kristen Holmes, who is at the White House. Kristen, the president obviously has been talking up this potential meeting for several days. What happened? Yeah, Brianna, that's what we're piecing together right now. Now, we started getting a little bit of reporting last night that it seemed as though this meeting was in jeopardy because, as you'll recall, President Trump had said that this week Marco Rubio, the Secretary of State, was going to meet with other high-level advisors from Russia for several days. كم زنريو زلنا انتهينا لنكنا نسمك أننا من البات تخطاتلكم حبريتا أمونغو بوتينن دونالد ترامن كراهبو مخانومي زنقر نيرو أبيهم كراهبو أب هنغاري بودابست إيروبا حبر الدماء نزرت كبزي أب بودابست أب هنغاري زقبر نمعنكاف كل عينت بالحيد كتك أنيو سلامتاي زرت كبزي كايد أيداليون يوم نيروم انتقوني متركبتي أمونغو منيستر قديات وصاينا أمريكا ماركو روبيون منيستر قديات وصاينا راشا سيرجي لافروفن ناي تليفون ركباتي قبر كم زنبرن اتز قبر زنبر ركبات دما عبزو خوني يكون معلبي كبصعب زي مخالهم كردادو بزي مخالهم دونالد ترامب اتركب أدلاينت يبلون عبزو وانز كونا يكني بمبعل كابتي كونتات كم زر حقي زنقر زلو سلازي انتاينا نرزل نابزي أمونغو زيوم حيل تازلو كونتات ممليسو ولا غزلق بوتين تعمي بدونالد ترامب يسعوت كم زلون يلاقص له خم زلون يوم تزارب زلو سمعوا ما بزينا بحكي. The two leaders met in Alaska in August, but the encounter did not advance Trump's attempts to end the war in Ukraine. Speaking on Monday, the U.S. president repeated his belief that Putin wants to end the war, but he said the conditions weren't yet in place for further talks. I don't want to have a wasted meeting. I don't want to have a wasted time, so I'll see what happens. But we did all of these great deals, great peace deals. They're all peace deals, agreements, solid agreements, every one of them. But ስለዚህ እንታይ ዝብል ዘሎ ዶናልድ ትራምፕ ዝኾነ ይኹን ለውጢ ዘይመፀሉ ተኮይኑ እቲ ኩነታት ትርጉም የብሉን ኣብኡ ምኻድናን ምርኻብናን ፑቲን ድማ ብዝኾነ ይኹን መንገዲ ምሳይ ተራኺቡ ክፈትሖ ዝኽእል ነገር ከምዘየለ ኣብ መርገፂ ናቱን ኣተሓሳስባ ናቱን ዝተቐየረ ስለዘይረኣና ናብኡ ከይድካ ተራኺብካ ንፑቲን ፅቡቕ ዝኾነ ስእልን ሓይልን ንህልዎን ተቐባልነት ብዓለም ደረጃ ንክህልዎ ዝገብር እምበር ነቲ ኩነታት ንምፍታሕ ክተሓባበረኒ ይኮነን እዩ ዝብል ዘሎ This is very tricky. ፑቲን ስለምንታዩ ከምዚ ዓይነት ፀወታ ዝፃወት ዘሎ ምክንያቱ ነቲ ኩነታት የንብቦ ስለ ዘሎ 3 ዓመት ኦልሞስት ናብ 4 ዓመት ዝቐረበ ኩናት ተዋጊኡ ንሱ ዝደልዮ ዘሎ ስትራቴጂካዊ ለውጢ
استراتيجيكاوي علامات ناتو انتايو راشا قدم كوينات مجمارو استراتيجيكاوي حتو ناتا انتاي نيرو نيتو زبهالنا بيوكرين كسفح بكم زي كونه مجمريا مالتي እዚያ ጋራንቲ ተደይክትወሃቦ ተዘይኪላ ድማ ነቲ ካብ ኔቶ ክመፅእ ዝኽእል ሓደጋ ጠቕላላ ከጥፍኦ ክኽእል ኣሎ ብቕልፂ ምክንያቱ ንዩክሬን ተገዲፍካሎም ኣብ ዩክሬን ተጠቂሞም ብካልእ ብላትቪያ ብስቶኒያ ብገለመለ ብፊንላንድን ገለን ገይሮም መፂኦም ካዘለው ነዚያን ተገዲፍካሎም ንክኸቡኻ ዘሎ ተኽእሎ ዝለዓለ ስለ ዝኾነ እንታይ ይብላ ኣሎ ፑቲን ብፍፁም ነዚ ኩነታት ዝከፍቅደልካ ኣይኮንኩን ይብላ ኣሎ ዶናልድ ትራምፕ ድማ ኣማራፂታት ናትርእዩ እዩ ከም ዝገብር ዘሎ እምበር ሰላም ስለ ዝደለየ ይኮነ ዶናልድ ትራምፕ ዝደልዩ ዘሎ እንታይ እዩ ምስ ቻይና ክዋጋእ ይደልሎም ውግእ ብወታደራዊ ሓይሊ ድዩ ወይስ እንተወሓደ ንራሻ ኣብ ጎኑ ሒዙ ካብ ቻይና ክፈልያ ንቻይና ድማ ንምቕርቃር ክፅዕር እዩ ዝደሊ ዘሎ ፑቲን ድማ ፅቡቅ ገይሩ ፈሊጥዎ ኣሎ ስለዚ ኣሜሪካ ተቐርቂራትሉ ኣብ ዘላ እዋን ንናይ ኣሜሪካ ጠለባት ንኸማሊ ኢሉ ነቲ ኩናት ጉዳይ ይደልን እዩ ስለዚ ቻይና ብቁጠባን ብቴክኖሎጂን ብካልን ንዶናልድ ትራምፕ ክጭብጦ ከላ ፑቲን ድማ ኣብ ባይታ ወታደራዊ ዓቕሚ ናይ ኣሜሪካ ክንምንታይ ድሩት ምዃኑን ኣንጻር ረብሓ ንክትከይድ ትግደድ ከም ዘላ ፕሩቭ ይገብር ኣሎ እዚ ክልቲኡ ኩነታት ክትርኢ ከለካ ድማ ብዙሓት ሃገራት ናይ ዓለም ብፍላይ በቲ ናይ ኣሜሪካን ምዕራባዊ ዓለምን ዕንደራ ዋጋ ዝኸፍላ ዝነበራ ሃገራት ከም በዓል ኤርትራ እዚ እቲ ዝፅበይኦ ዝነበራ መድረኽ እዩ ብርግፅ እዚ ሕጂ ዘለና መድረኽ ሓደ ነገር ጥራይ ብድሆናቱ ነዚ ብኣሜሪካ ዝግበር ዘሎ ኩነታት ኣብ ልዕሊ ኣሜሪካ ዝወርዱ ዘሎ ተፅዕኖታት ክትሪኦ ከለካ ካብ ኣሜሪካን ካብ ኤሮጳን ክመፀና ዝኽእል ተፃቦታት ምስ ግዜ ኣፀቢቑ ክጎድል ምዃኑ ንፈልጥ ኣለና ግን ነዚ ብኮዚ ኣብ 4 ኪሎ ዘሎ ቆልዓ የንብቦ ስለ ዘሎ እንታይ ድመስሎ ዘሎ ንዑ ድሌትካ ጌርካ ናይ ዓለም ሕጊ ተሓታትነት ዘይብልካ ክትከደሉ ትኽእል መንገዲ ይመስሎ ኣሎ ድሌቶም ገይሮም ድሌቶም ክገብሩ ዝኽእሉ ዓቕሚ ዘለዎም ዝኾኑ ምዃኑ ግን ኣይተረድኦን ኣሎ ስለዚ ምናልባት ንራሻ ርእዩ ስጉምቲ ክወስድ ኣብቲ ናቶ ኣክቲቪስትስ ቀፃሊ እዮም ዛረብ ወሱ ንቐፅሎም ከነተሓዘና እቲ ብወገን ቻይና ዘሎ እቲ ናይ ቁጠባ ትራንዚሽን ድማ ክንርኢ the battlefield lines and you pull back and you go home and everybody takes some time off because you got two countries that are killing each other. Two countries are losing 5,000 to 7,000 soldiers a week. So we'll see what happens. For more, let's talk to Dmitry Alperovich. He's the chairman of the geopolitical think tank Silverado Policy Accelerator. ሕጂ ኣብዚ ንሪኦ ዘለናን እቲ ኩነታት ዘሎን ኣተሓሒዝካ እንተሪእኻዮ መጀመርያ ዶናልድ ትራምፕ እንታይ ይደሊ ነይሩ ኣብዚ ኩነታት እዚ እንተወሓደ እዛ ጉዳይ እዚኣ ዋላ ብቐስ ዝበለ ዘገምታ ክትከደሉ ይደሊ ነይሩ ምክንያቱ ቀዳምነታት ናቱ ዩክሬን ከም ዘይኮነ ካብ መጀመርያ ይነጊርዎም ንዩክሬን ዝደለያ ዝነበረ ድማ ሓደ ነቲ ኤሮጳ ኔቶ ኣፅዋር ገዚኦም ገንዘብ ከፊሎም ገለ ስለ ዝጥቀሙሉ ግን ኣፅዋር ንክሸይጡን ዓቕሚ ኣብ ዘይብሉ ግዜ ይበፅሕ ዘሎ ስለምንታይ ከማ ኮይና ኣላ እታ ካልአይቲ ክፋል ንርኣያ ምክንያቱ ናይ ክልተ ግንባር ስለ ዝኾነ ሳልሰይቲ ግንባር እውን ኣላ ተቕንስኸላ ኢና ሎሚ team prepare for their brutal swing through Asia in a meeting with President Xi. China's decided to try to up the ante by bullying companies planning on doing big investments in the United States. Trump's trade rep, who's headed to Asia tomorrow, responded this way. Attempts at intimidation will not stop the United States from rebuilding its shipbuilding base and responding appropriately to China's targeting of critical industrial sectors for dominance. Well, for his part, President Trump seemed eager to smooth things out today. እንታይ እዮም ዝብሉ ዘለው ፎክስ ኒውስ ማለት እዩ ቻይና ኣብ ገጋ ትፍፅም ዘላ ምክንያቱ ምስ ኣሜሪካ ከዋፅኣኩም ኣይክእልኒ እዮም ዝብሉ ዘለው ኣብ ባይታ ግን ደይ ኖው ቨሪ ዌል ኣብዚ እዋን እዚ ኩሉ ሰብ ተረዲሉ ወላ እቲ ናይ ኣሜሪካ ሚድያ ናይ ኣሜሪካ ፀለውቲ ኩላቶም ፈሊጦም ኣለዉ መን እዩ ዝበለፀ ካርድታት ዘለዎ መን እዩ ለቨሬጅ ዘለዎ ናይ ግዜ ኣድቫንቴጅ ዘለዎ ከመን እዩ መን እዩ ብስትራቴጂ ዝኸይ ዘሎ መን እዩ ብስምዒትን ብኣድሆክ መዓልታዊ ሓድሽ መንገድና ቀየረ ዝኸይ ዘሎ መን ምዃኑ ርዱ እዩ ቻይና ብስትራቴጂ ከምኡ ድማ ብዙሕ ካርድታትን ብዙሕ ብልሕን ከም ዘለዋ ብግምጣሉ ኣሜሪካ ኣማራፂታት ከም ዘይብላ ምርጫታት ናታ ድሩት ምዃኑ ስለዚ ቀልጢፋ ድማ ስጉምቲ ተደይተወሲዱ ከንቀሳቀሳ ዝኽእል ከም ዘይኮነ ዶናልድ ትራምፕ እንታይ ነይሩ ኣብዚ እስከ ትስምዕዎ A good deal with him, and he'll make a good. I want him to make a good deal for China, but it's got to be fair. For years, they were making $500, $600, $700 billion, $700 billion, and we'd be making nothing. It was a one-sided. Honestly, we built their military. We built China's military with the money that we lost for so many years. Absolutely. እንታይ ዝብል ዘሎ መጀመርያ ኣብ ቋንቋ ናይ ኔጎሲዬሽንስ ኣብ
ዝርርብ ከምዛ ዓይነት ማለት እዩ ኣብ ስምምዓት ክትገብር ከለኻ ሓደ ሕጊ እንታይ ዝብል ኣሎ ቀልጢፍካ እንተ ተዛሪብካ ንስኻ ኢኻ ትኸስር ንስኻ ናትካ ድምፂ ኢዱ ናትካ ሓይሊ ዝደክም እዮም ዝብሉ እንታይ እዩ ዝበሃል ዘሎ ሕጂ ዶናልድ ትራምፕ መጠንቀቕታ ወይ እውን ኣፈራርዩ እንተሎ ትም ክብል ዘሎ ናይ ቻይና መልሲ ክሳብ ዝመፅእ ዓቕሊ ክገብር ኣሎ ዓቕሊ ክገብር ኣይክእልኒ ዶናልድ ትራምፕ ስለዚ ቻይና ስቕ ስለ ዝብሉ ዘለዉ ይሕሞም ድዩ ደሎ ኣማራፂ ኣለዎም ድዩ መንገዲ ክቕይሩ ድዮም ኣይክይሩን ክትፅበዮም እዩ ዘለካ ዶናልድ ትራምፕ ስቕ ምባል ስለ ዘይክእል ነቲ ፓወር ዘለዋ ናይ ኣሜሪካ ቀልጢፍ እዩ ዝሰብራ ካልኣይ ኣሜሪካ ኦቨር ፋይናንሻላይዝ ዝኾነ ቁጠባ እዩ ዘለዎ እንታይ ማለት እዩ ዎል ስትሪት ስታክ ማርኬት ናይ ኣሜሪካ ብጣዕሚ ሰንሲቲቭ ዝኾነ እዩ ዝኾነ ይኹን ዜና ኣብቲ ፕራይስ ናይቲ ስቶክስ ኣብቲ ዋጋ ናይቲ ብርክታት ዝኣተወ እዩ ስለዚ እቲ ብርክታት ወለቕ ዘለቕ ክብል ከሎ ንዶናልድ ትራምፕ ይኹን ነቲ ኩሉ ቁጠባ የሰንብዶ እዩ ስለዚ ዶናልድ ትራምፕ ሂ ማስት ሪኣክት ይግደድ እዩ ደሎ ስጉምቲ ንክገብር መግለፂ ንክህብ ንክዛረብ ብግምቲ ኣሉ ቻይና ስቶክ ማርኬት ኣለዎም ኣብ ስቶክ ማርኬት ዝምርኮስ ፖሊሲ ግን የብሎም ንስቶክ ማርኬት ቅድሚ ኣብ ግዜ ኮቪድ ኣቢሎም እዮም ቀቲሎሞ ምክንያቱ በዓል አሊባባ ናይ በዓል ጃክማ ኣብ ዝነበሩ እቲ ስቶክ ማርኬት በቃ ስቕ ኢሉ ላዕልን ታሕትን እዩ ዝብል ነይሩ ነቲ ስቶክ ማርኬት ደይ መደይሎም ክራሽ ገይሮሞ ብርክታት ናይ ቻይና ኣዝዩ ታሕቲ ከም ዝወርድ ዋጋ ናቱ ገይሮም ኣብ ዎል ስትሪት ኣብቲ ናይ ፋይናንስ ሴክተር ዝሰርሑ ዝነበሩ ሰባት ደሞዝ ናቶም ደረት ገይሮምሉ ሚልዮናት ክትክፈል ኢልካ ኢንጂነር ክትከውን ዝግባእካ ኣብ ባንኪ ክሰርሕ የብልካን ብምባል ደረት ገይሮምሉ ስለዚ እቲ ፋይናንስ ናቶም ኣገዳሲ ተራ ኣለዎ ግን ትሕት ዝበለ ተራ ከም ዘለዎ ገይሮም እዚ ኻ እንታይ ይፈጥር በላሕቲ ሰባት ካምፓኒታት ክፈጥሩ ቴክኖሎጂ ክመዙ ቢዝነስ ክፈጥሩ ዳ እምበር ኣብ ባንክታት ኣትዮም ወረቃቕቲ ቁፅርታት እናቀናበሩ ፋይናንሻል ኢኖቬሽን ክገብሩ ይደለይዎም ዓብ ስጉምቲ እዚ ዎል ስትሪት ቨርሱስ ሜይን ስትሪት እዮም ዝብሎ እቲ ቁጠባ ብፋብሪካታትን ብሕርሻታትን ብቴክኖሎጂን ዳኣይ እምበር ብባንክታት ናዘወርካዮ ቁፅርታት ናፀዋወቕካ መዓልታዊ ሓደ ብርኪ ሓደ ካምፓኒ ኣብ ዕዳጋ ዝኾነ ደይሸይጥ ብርክታት ናቱ ብሰማይ ክበፅሕ ከሎ ቅቡል ኣይኮነን እዚ ስለዚ ዶናልድ ትራምፕ ኣሜሪካ ንሱ ዝመርሓ ዘሎ ብፋይናንስ ብዎል ስትሪት ትመሓደር ክትኮን ከለ ቻይና ድማ ብሪል ኢንዱስትሪ ትመሓደር ሃገር ስለ ዝኾነት ፍልልይ ኣለዎ ቻይና ተፀሚሙ ክኸይድ ዝኽእል ቃንዙ ተሰኪሙ ክኸይድ ዝኽእል ኣሜሪካ ከምኡ ዝበሃል የለን ሰንኮፍ ዘለ ህዝቢ ስለ ዝኾነ ንእሽተይ ምንቅስቃሳት ነቲ መንግስቲ ኣብ ሓደጋ እዩ ዝገብሮ ስለዚ እዚ ክልተ ዓይነት ግጥም ተደመሮ እዛ ሕጂ ገይም ድማ ስምዕዋ For the last few years, China's been doing something that hasn't been done ever in modern history, which is to relink gold directly to its currency. So in simple terms, China wants to rebuild how money works. This is probably the most interesting story that you're going to hear this year, and it caught my eye after watching a podcast by TFTC, and it blew my mind. Now, some people call this the debasement trade, but this is so much bigger. እንታይ የጋጥም ኣሎ እዩ ዝበሃል ዘሎ እዚ ቻይና ንኣሜሪካ ዓንዲ ሕቆናታ ናይ ቁጠባ ከተፍርሶ ዓጢቓ ተበጊሳ ከም ዘላ እቲ ወሲዳቶ ዘላ ምርጫ ድማ ወርቂ ዝበሃል ምርጫ እዩ ወርቂ ክሰምዑ ከለኹም ኤርትራ ዘክሩ መጻኢ ሃብቲ ድማ ዘክሩ ናይ ወርቂ ዋጋ ንላዕሊ ይውስኽ ኣሎ ልዕሊ ኩሉ ድማ ወርቂ ኣብ ከርሲ መሬተን ዘለዋ ንመጻኢ ብዙሕ ረብሓ ክህልወን ከም ዝኽእል እዩ ዝንገር ዘሎ ስለምንታይ ከምኡ ንብል ኣለና መጀመርያ ኣብ ዝሓለፈ ወርቂ ንዋጋ እናወሰኸ ክኸይድ ከሎ ሃገራት ብብዝሒ ወርቂ ገዛ እየኽዝና ከም ዘለዋን ምናልባት ሓንቲ ቻርት ነይራቶ እዚኣ ከርየና እታ ቪድዮ ንውሕ ዝበለ ስለ ዝኾነት ኩላ ክንሪኣ ይክእል ራሽያ ፕሪፓሪንግ ሌጋል ኣክሽን ቱ ኣንፍሪዝ እዚ ረይዎ ዋትስ ቻይና ዱዊንግ እዚ ቻርት ትሪእዎ ዘለኹም ቻይና ብብዝሒ ወርቂ ነዊሕ ዓመታት ካብ 2010 ብፍላይ ካብ 2023 ኣቢላ ትገዞ ዘላ ደረጃ ረይዎ እቲ ትገዞ ዘላ ድማ ፓብሊክሊ ሰብ ከም ዝርዮ ትገብር ኣላ ስለምንታይ ኣነ ኣመና ብዙሕ ወርቂ ገዛ ኣለኹ እስኻ እንታይ ትገብር ኣለኻ ናይ ኣሜሪካ ዶላር ትሬዠሪ ናቶም ብብዝሒ ትገዝእ ዝነበረት ሃገር እያ ንዑ ገዲፋ ወርቂ ጥራይ ትገዝእ ከም ዘላ ቀፃሊ ዝንገር ዘሎ ብውፅኢት ናይዚ ድማ ካልኦት ሃገራት ብፍላይ ሃገራት ናይ ኣፍሪካ ሃገራት ዓረብ ኩላተን ብጀካተን ናይ ኤሮፓን ኣሜሪካ ብብዝሒ ወርቂ ይገዛ ኣለዋ ስለምንታይ ኣብ ልዕሊ ዶላር ዝነበረ እምነት እናንቆልቆለ ይኸይድ ኣሎ ኣሜሪካ እውን ፈሊጦም ኣለዎ እቲ ጉዳይ እቲ እዚ ወርቂ እናዓበየ ዝኸይድ ዘሎ እቲ ዕላማ ልክዕ ካልኦት ብፍላይ ቢትኮይን እውን ተመሳሳሊ ዕጫ ከጋጥሞ ከም ዝኾነ እዩ ዝንገር ስለዚ ሃገራት ብብዝሒ ወርቂ ክኽዝና ክኽእል ኣለዎን እቲ ቀንዲ ገይም ግን ኣብዚኣ እንታይ ክትከውን ኣብ መወዳእታ ቻይና ንዶላር ገዲፍኩም ንናተይ ባጤራ ዩዋን ውሰዱ ክትብል ኣይትኽእልን እያ ምክንያቱ ዶላር ገዲፍና ናብ ቻይና ናይ ባጤራ ናትኩም ተኸይድና ዳ እንታይ ፍልለይ ኣለዎ ንስኻትኩም ካብ ፅባሕ ንጎ ከም ዶላር ክትኮኑ ስለ ትኽእሉ ከመይ ጌርና ኢና ክነኣምነኩም እየን ዝብላ ሃገራት ስለዚ ቻይና እንታይ ትገብር ኣላ ባጤራ ናታ
بباتيرا ناتي منقدو ترفي باتيرا ناتي تلكم بورك خدقاق سلكم خلي جولد ستاندرد نا أمريكا دولار كديب كله كسب سبعات سبعان حدن ريتشارد نيكسون بال بريزيدنت أمريكا نت جولد ستاندرد بأواج كم زفرسو ذكر كوينو كسب شعو دولار مسور كسة حازينير چاينا دما باتيرا ناتا هذا بحدا يواناتنا كندز ورقي داي كونه مساي زنقد حجر ارجعهم لهم ترفي ناي چاينا باتيران تلكا نت باتيرا دما انتني دلي خايو بورقي كدقاق سلكاي خليه ازو ورق زي دما ابي يقمط دحريلكا اب بانك ناي چاينا اب بانك ناي چاينا دبي تقمط خوين دا مامي جران امناكم دحريلكا دما انتاي فطيره مالو يزبازلو بلوك تشينز بحالالو دامنت بيتكوين تي بيتكوين ناي حدا سب كندي بيتكوين كم زلوا تخكلنيا أبي كم زلوا نبي كساسالوا أبتي بلوك تشينز بحالين زرايا بلوك تشينز بحال دما مزاجبتي مزجبنا فاينانسيو سكنتايو كفوتيو كل سبك كتاتو ليخل exactly اللي تاع بيتكوين نايمن مخانا كيتفلطات خليخا كابين أبي تخيل كم زلات منقصاصات جس لذي بيتكوين نبلشونا يوم تقوموا لزبلوخا زي فلطوا ترى بيتكوين جلوس نتلوي كاينا دما نتي وركي لك كم بيتكوين زي كونجن أب تشين تمركزت منك كم حضروا منك ريو زغلت منك خاصات منقستات كريو كم زغلوا جيرا حدش تكنولوجيا دالي الله بس تكنولوجيا زي ما هجرات أفريقيا أمانك فتوى كم زغلات هجرات لاتين أمريكا زمع بلازلو هجرات بفلوي كفتوى زغلات سلمتاي هذا وتصير كلوانيو حيل كلوانيو نسنن كلاي أبكر سمريتن زلوا وركي كي وتخلون بيزنس نبيزنس كم كولاترال كتك أمالي خلاه سلازي أتيز كايز زلوا كنتات كتريا خلقها نا أمريكا بعاب درجة كاسيا زغل مخان فليات الأمريكاون تشاينا تعطي زلا جيب صبغير ترديهم سلوزلو أمريكا دم تامريج أمالو أمريكا زبزح ورك زلو هجريا جن أبريالي تكتري خلقها كابكال هجرات مسكال هجرات كجورات خل زمدنا تات تحرج ودري قو أمريكا أوروبا تشاينا كالو هجرات مسينا بيرترخ ما تخلوا من زيادة كواس أكايخل بتسأل واحد جورات خل بتعدلات فترة تغليو هجرات أفريقيا دما بزوج سقطها سلزلون كم مارس أي خلاه أمريكا جن بيتكوين إن كريبتون يا مريض أزلا يزبازلو انتهى يا مريض أزلا نبيتكوين كنت قاعد صريت تغلني عجن ورك زيادة سلزلنا ندولار بورك إحنا وده دولار نخلينا بس ورك إحنا تحازين نخلينا عجن مس بيتكوين بفلا إن تستيبل كوينز بحال زيادة مس دولار تتحايزنا يو نتنا أمريكا تريجريس أبعداقات قلبنا كل وقت نقبر نخلينا very interesting زخونه ودرينا نرزلنا ما نومك عوتي بزي قدس أمريكا دومينيت قبر زنبرت عالم جن كاب جزء ناب جزء إنه ورده يرى خمسة ليز نجرزلو وتصيدنا تدما هجرات أمارات كلوانيو أقدر داسيت كالابزي أماراتي فلا ينتنزم عبلات زلو هجرات أمارات كلوان سلو زخونيو كل زتري وزلهم دما أتعايز كاتو يغلقها أمريكا زقت ما زلو بدهوتات بكل من قد كتريك تكلال لك بكل من قد تاريخ هاي ترايد ما زيادة كردا كازغلن نتكونتات زيادة تداليخا كتم تتغلن أما ودا تدما أنا أبدي كنتريو زلنا زين هجرات كلاتن شاينون بلوم راشون بلوم أمريكون بلوم أوروبون بلوم كلاتهم نتيجنا بروم قال يوم نتيجنا بروم قبل التنت ربحة ملكي كعقبوك في التنقلوتهم قالوا دما حدش ناتهم قبل التنت ناتهم قبل لا كسفح فيهم زلو سلازي كم حدا هجر كم يرترام كوينكا ويون كم قلة كوينكا خطرية خلقها بفلاي كم قلة كوينكا أنا من قصة راتنيوي أما خرنا من قصة لزي كم قلة كوينكا خطرية خلقها نجارات كله كتعزى بقت كلام لك نناش شو سقوم تتعد ما مسزخية زلو كنا تكتكيت كتكلام لك you have to really look into صغير كامت مات ولا حنت فايدة خمسة الكايكلني أب كتابات راي أو تدرنا راي بوليتيكا راي زي تكرر كونه تكنولوجيا خنا بي خيرالو أتحيزنا دمان رايو عريو نبتني نجلاو كتابات مخرخ نيشتي تنكيف نبتنا نعمل لسه. It seemed like a normal news report until the end. I'm not real. Last night, UK audiences watching a show about AI taking jobs, stunned to learn that was happening in front of their eyes. In a British TV first, I'm actually an AI presenter. I wasn't on location reporting this story. My image and voice were generated using AI. Before that point, the documentary had shown the host reporting in multiple settings, explaining it was part of a deliberate on-screen. Last night, AI بحال دمان تاي قبرالو ريوه زي ازوم غازيتنيا تاتريالهم زي جورناليست ناخدت حبريتات هبدلا
اب نابنت ابير ترابس مرا خوينا ريبورت تقبرالا تبل ابس مرا زي اللي كنت خليها انتايوسو اتي اي اي زبحال دفترو زليو نحاده سب اب استفلاليه بوتا غيرو ريبورت كون كم زغل اتي سب تتري ولهم كلود ناتو دما ناتو كوبي تفتر نابنت انا زينا بزعبا سعود عربيا كبكم كله كابريات كوين ريبورت خبر خل ناتي سئلي تتقيمكا ጋዜጠኛታት ክሳዕ ክንደይ ሓደጋ የጋጥምኩም ዘሎ ካትሪ ዘለካ ዝኩሉ ናይ ፊልድ ጆርናሊስት ተባሂሎም ኣብ ኣፍጋኒስታን ኮይኖም ኣብ ገለ ኮይኖም ሪፖርት ዝገብሩ ዝነበሩ ንሱ ብቴክኖሎጂ ከመይ ኢሉ ክብላዕ ከም ዝኽእልና ንርኢ ዘለና እዚ ኤኣይ ዝበሃል ክኣትዎ ዘይክእል ነጥቢ የብሉን ስለዚ ፊልም ኢንዱስትሪ ሙዚቃ ደርፍታት ትሪእዎ ኣለኹም ኤኣይ ከመይ ዝበሉ ደርፍታት ዝሰርሕ ከም ዘሎ ናይ ትግርኛ ደርፍታት ከማን ክሰርሑ ጀሚሮም ኣለዉ ፊልም ኢንዱስትሪ ዝበለፁ ኣክተራት መልክዕ ጥበብ ዘይጋገዩ ዘይደኽሙ ደሞዝ ዘይደልዩ ኣክተራት ክፍጠሩ እዮም ጋዜጠኛታት ኣብ ኦፊስ ዝሰርሕ ሰብ ኤኣይ ዝበሃል ዘይትንክፋዕ ዓውዲ ከም ዘይህሉ ኢና ንርኢ ዘለና ውፅኢት ናቱ ድማ ንብዙሓት ሰባት ስጋት ይፈጥረሎ ማለት ተራ ሰባት እንታይ እዮም ክሰርሑ ኣበይና ክንዋሳእ እንታይ ክኸውን መፃኢና ናይ ብሓቂ ኣገራሚ ኩነታት እዩ ስለዚ እንታይ እዮም ዝብሉ ዘለዉ እቶም ጋዜጠኛታት ይኾኑ ካልኦት ኣመና ኣሉታዊ ዝኾነ ተቃውሞ እዮም ዝገብሩ ዘለዉ እዚ ኦፊሳት እዚ ኩሉ ከመይ ኢሉ ብኤአይ ክትካእ ከም ዝኽእል እዩ ዝንገር ዘሎ መሳኪን እዞም ናሽቱ ሕጂ ዘለዉ ንሕና እኳ ነቲ ዓለም ግዛ ኣኽለና በልዕና ኣላይና ሕጂ ዝመሃሩን ዝፅዕሩን ዘለውስ እንታይ ክኸውን መፃኢናቶም ግን ቁርብ የተሓሳስበካ እዩ ብፍላይ ድማ ናይ ዓለምና ኣመሓዳሪ ዶናልድ ትራምፕ ኣብ ዝኾነሉ ግዜ ከዓ እንታይ ክትገብር ትኽእል እዩ ብፍላይ ለንቀነ ኣብ ስታክ ማርኬት ናብ ክሪፕቶ እንተለኻ እንታይ ንርኢ ኣለና እስከስምዑ ቅድሚ ናብ ኣምሕላፈይ ግን እዚኣ እስከስምዑ ላይ ክትግረሙ ኢኹም ነገር ይምኒ እዩ ዘሎ ብዝውን is banned. Nobody is allowed to mention your name because the teachers think that your brand of masculinity is so toxic. They are seeing an immediate effect on the way that young men behave and not in a good way. If I was wearing a wig, Piers, and lipstick and telling young boys to remove their genitals, would I have been banned from schools? No. They would have said, no, you can say his name, no problem. No matter how big I got, if I had a wig on and lipstick and I had been castrated medically, I would be allowed to talk to the young boys. But as soon as I say you're supposed to grow up and get big and strong, and if your wife doesn't want a job, you need to pay for her. It's your job as a man, you better find some money, then I'm the public enemy number one. Garbage. እንታይ ኢሉ ሓቶ ፀኒሕ መሲልኩም ዝትሪእዎ ዘለኹም ኣንድሩ ቴቲ ዝበሃል ኣብ ቤት ትምህርትታት ናይ ዓዲ እንግሊዝ ቅድሚ ዝተወሰነ ግዜ ዝነበረ እዩ ሽምካ ከየልዕሉ እቶም ተምሃሮ ተኣጊዶም እዮም ምክንያቱ ናትካ ፅልዋ ሕማቕ ስለ ዝኾነ ጠቕላላ ሽምካ ክፈልጥዎን ክጥቀምሉን ብሽምካ ክርቋሕ ከም ዘይብልካ ተኣጊዱ ኢልዎ ኣነ ግን ኢልዎ ስቲ ዝምልስ ዘሎ ኣነ ፀጉሪ ናይ ጓል ገይረ ሊፕስቲክ ገይረ ጫማ ናይ ኣዋልድ ተኸዲነ ንደቂ ተባዕትዮ ኣዋልድ ክትቅየሩ ትኽእሉ ኢኹም እንተ ዝብሎም ነይረ ምተኣገድኩ ዳ ካብ ቤት ትምህርቲ ኢልዎ ኣብ ማይ ተኣገድኩን ኩሉ ሰብ ሽመይ መጣቅዑለይ ነይሮም ኣብቲ ቤት ትምህርቲ ኢሉ ስለዚ ሕማቕ ነገር ክትመክሮም ከለካ ነቶም ኣወዳት የጣቅዑልካ ሓያል ኩን ፃዕራም ኩን ለይቲ መዓልትን ጉየ ሃብታም ኩን ስፖርት ግበር ሓያል ወዲ ኩን ሓያል ሰብኣይ ኩን ኢልካ ክትነግሮም ከለካ ግን የግዱኻ መን እቲ ሓደገ ነቲ ሕብረተሰብ ይብለሉ ፅቡቕ ነጥቢ ኣለዎ ነዚ ፀይቅን ብዕልግናን ክኾን ከሎ ኣብ ቤት ትምህርትታት ብመፅሓፍትን ብካልን ገይሮም ይጉስጉስሉ ኣብ ቤት ትምህርትታት መስቀል ናይ ክርስቶስ ዘለዎ ግን ለይዎ እናበሉ ቀደም ዝነበረ ከውፁ ናይ ሃይማኖት ይኹን ናይ ኣምላኽ ስብከት ንኸይሉ ዝገብሩ ናይ ብሓቂ ዘገርም እዩ ሂዝ ራይት ኣብዚያ ነጥቢ እዚኣ ኣብ ካልእ ብዙሕ ኮንትሮቨርሻል ኣለዎ እዚኣ እስከስምዑ ለይካ ክስሕቁ Android Academy. I just invested my life savings in the stock market. Well, that's not good. The market always goes up and to the right. I'm putting tariffs on all foreign countries. The market just tanked. I gotta pull out. What pull out? You just went in. Too late. I lost like $9,000, but that could have been way worse. Actually, I'm removing all tariffs. The market's skyrocketing. I gotta get back in. Don't buy when it's high. Too late. I'm gonna be a millionaire. Actually, I'm gonna do 100% tariff on China. It's tanking. I gotta pull out. No, last time you did that, you lost $9,000. You're right. Oh, thank God. I'm gonna take out a loan and buy the dip. No, don't do that. Too late. I'm gonna be a millionaire. Actually, we're gonna put 1,000% tariff on China. Actually, just kidding. I'm not doing tariffs. It's back up. We're doing tariffs. Actually, we're not doing tariffs. Yes. We're doing tariffs. Tariff, no tariff. Tariff, no tariff. Tariff, no tariff. Tariff, no. ዶናልድ ትራምፕ ንዕዳጋ ዝገብሮ ዘሎ ኮሜዲ ገይርዎ ነዚ ስቶክ ማርኬትን ነቲ ክሪፕቶን ኩሉ ዕዳጋታት በዚያ ዶናልድ ትራምፕ ታሪፍ ናበለ ረቢሽዋ ኣሎ ናይ ብሓቂ ናይ ነዊሕ ጠመተ ዘይብልካ ለመዓልታዊ ትሬድ ብፍላይ ትሬድ ዝገብሩ ሰባት ሓሚሞም እዮም ዘለዉ ኣብ ሓደጋ እዮም ኣትዮም ዘለዉ ስለዚ ኩሉ እቲ ንሕና ንምህሮ ሓንሳብ ሒዝካ ፅቡቕ ፕላን ሒዝካ ፅቡቕ ፖርትፎሊዮ ሒዝካ ፅቡቕ ኢንቨስትመንት ሒዝካ ን10 ዓመት ክጥምት ኣለካ ዶናልድ ትራምፕ ታሪፍ ኣይሉ ኣብ መወዳእታ ንጅቡ ዘርብሕ ስለ ዝገብር ኣብኡ ፀኒዕካ ቀፅል
ፀኒዕካ ተቐፂልካ ጥራይ ረብሓ ዘለዎ ካብ መዓልትና መዓልቲ ሓበሬታ ናይ ዶናልድ ትራምፕ ሰሚዕካ ውፅኢት ክትገብር ተጀሚርካ ግን ከምዚ ወዲ እዚ ትሪእዎ ዘለኹም ዳርጋ ኣፀሊልዎ እዩ ንግሆም ምሸትን ሓድሽ ሓበሬታ እናገበረ ሎሚ ከምዚ ፅባሕ ከምዚ ሎሚ ፅባሕ ከምዚ እናተባሃለ ከፀልሎም ይደልዩ ዘሎ ነቶም ኣብ ኢንቨስትመንት ዘለው ክበኽዮም ዝውዕሉ ዘለው ተጠንቀቑ ክንብለኩም ንደሊ ሕጂ ናብቲ ናይ ዞባና ኩነታት ክንሰግር ኢና ሌትስ ጎ አማራ ክልል በበርካታ አውቶቡሶች የተጫኑ በአብዛኛው ከኦሮሚያ ልዩ ኃይል መለዮ ቀይረው ዩኒፎርም ቀይረው የገቡ የአብይ አህመድ ወታደሮች ላይ በጉዞ ላይ ያሉ በፋኖ ኃይሎች ከፍተኛ ጥቃት እንደተሰነዘረባቸው ነው የሚነገረው። የደረሰውን ጉዳት በተመለከተ ዝርዝር መረጃ አላገኘንም። በቪዲዮ ላይም እንደሚታየው ከፍተኛ ጥቃት ነው የደረሰባቸው። እንግዲህ ምን ያህል ወታደሮች በዚህ ላይ ጉዳት ደርሶባቸዋል? ይሄንን ወደፊት የፋኖ ኃይሎች መረጃው ካላቸው ሊያካፍሉ ይችላሉ። እንግዲህ በሌሎች አካባቢዎችስ ያለው አጠቃላይ ወታደራዊ እንቅስቃሴ ምን ይመስላል? በተለያዩ አካባቢዎች አሁንም ውጊያዎች እንደቀጠሉ ሲሆን ደረሰውን ጉዳት በተመለከተ ከም ንሪኦ ዘለና አብይ አሕመድን ኣብ መንጎ አብይ አሕመድን ፋኖን ዝግበር ዘሎ ኩናት ብዝበርትዕ መልክዕ ይቐፅል ከም ዘሎ ኢና ንርኢ። ዝሰፍሐ ወታደራዊ ሓይሊ ናይ ኣቢ ድማ ናብ ኣምሓራ ገፁ ይኸይድ ከም ዘሎን ኣኣትዩ ድማ ኣብኡ ይህመኽ ከም ዘሎ ኢና ንርኢ ዘለና። ዘን አውቶቡሳት ትሪእዎን ዘለኹም ኩለን ወታደራት ናይ ፍሉይ ሓይሊ ናይ ኦሮሞ ተባሂሉ ናብ ኣምሓራ ዝኣትዋ ዘለዋ እየን። ስለዚ ናይ ፋኖ መጥቃዕቲ ድማ ኣበይ ናይ ቦታ እዩ ዘጋጥሞም፣ ብኸመይ መንገዲ ዘጋጥሞም፣ ኣበዮም ክሕዝዎም፣ ኣበዮም ክሓርምዎም ኖበዲ ነውስ። ስለዚ እቲ ኩነታት እቲ ኩናት ክሳዕ ክንደይ እናኸበደ ይመፅእ ከም ዘሎን አብይ አሕመድ ድማ ዳርጋ ኩሉ ቅልፅሙ ይጥቀም ከም ዘሎን እንኮላ ጀታትን ድሮናትን ቀፃሊ ይጥቀም ከም ዘሎ እዮም ዝነግሩ ዘሎ ኣብዚ ስምዑ። በሰጠው መግለጫም በዚህ ዘመቻ ብቻ 3003 ያገዛዙ ወታደሮች መገደላቸውን በመጥቀስ የኦሮሞና የደቡብን ጨምሮ የሌሎች አካባቢ እናቶች ልጆቻችሁ የአሞራ ሲሳይ ሆነው ቀርተዋል። አሁንም የተረፉትን ይህንን ጸረ ሰላምና ጸረ ሕዝብ የሆነን አገዛዝ ስርዓት ማገልገላቸውን አቁመው እንዲወጡ በማድረግ ህይወታቸውን ታደጓቸው ሲል ተማጽኖ የተሞላበት ጥሪ አቅርበዋል። በዘመቻ አርበኛ ደማሊ ለተገኘው ድል ከምዚ ንሪኦ ዘለና እቲ ፋኖ ዝበሃል ብዙሓት ወታደራት ይቐትል ከም ዘሎን ብዙሕ ወታደራዊ ዓወታት ይጎናፅፍ ከም ዘሎን ሓንቲ ሪፖርት ዝረኣኽዋ እንታይ ትብል መሲልኩም እቲ ዝካየድ ዘሎ ኩናት መጀመርያ ክርዳእና ዘለዎ እቲ ፋኖ እንታይ ዓይነት ኩነታት ኣጋጢሞ ኣሎ እዩ ዝበሃል ዘሎ። ምስ ኤርትራ ርክብ ኣለዎ ድዩ የብሉን፣ ምስ ትግራይ ርክብ ኣለዎ ድዩ የብሉን፣ ደገፍ ይወሃቦ ኣሎ ድዩ የለን ደይኮነ ብዓብዩ እቲ ኣጋጢሙ ዘሎ ኩነታት እንታይ ዝብሉ ዘሎ ብፍላይ ነቲ ኩናት ዝመርሕ ዘሎ ጀነራል ኣበባው ታደሰ ዝበሃል ተወላዲ ናይ ኣምሓራ ዝኾነ ገለ ንዓቢ ድማ ካብቶም ዝኣምነሎም ጀነራላት ዝነበሩ እዩ። ቀደም ሕጂ እኳ ሙሉእ ብሙሉእ ከምኡ ክትብል ኣይትኽእልኒ ኢኻ። ኣብዚ እዋን እዚ እቲ ናይ ፋኖ ምግስጋስ ብፍላይ እቲ ናይ ፋኖ ሓይሊ ከምዚ ይመስል ብዙሓት ኮማንዶ የሰልጥን ከም ዘለዎን ብዙሕ ወታደራዊ ዓቕሚ የሰልጥን ኣሎ። እንታይ ኢሎሞ እቲ ጀነራል ኣበባው ይልዎ ዝበሃል ዘሎ እዩ ፋኖ ብቁፅሪ ብወታደራዊ ዓቕሚ ካብ ብልፅግና ብዝረኸቦ ኣፅዋር ይኹን ካልእ ኣዝዩ ሓያል ኮይኑ ከም ዘሎን ንፋኖ ክትስዕር ኢልካ ክግበር ዝኽእል ኩናት ድማ ኣዝዩ ከቢድ ክኸውን ከም ዝኽእል ነጊሮሞ ከም ዘሎ ነቲ ኩናት ኣብ ኣምሓራ ዝመርሑ ዘለዉ ንኣቢ ከም ዝነገርዎ እንተኾነ እቶም ተወለድቲ ኦሮሞ ዝኾኑ ጀነራላት ጁላ ይኹን ከምኡ ድማ ኣቢ ኖ ክንቅፅሎ ኣለና ብሓይሊ ክንውድኦ ኣለና ዝብል ካልኩሌሽንን መደምደምታን ከም ዝገበረን እዩ ዝንገር ዘሎ። ንምንታይ ከምኡ ይብላ ኣሎ እቶም ተወለድቲ ናይ ኣምሓራ ኣብቲ ናቱ ከባቢ እናርሓቆም ይመፅእ ከም ዘሎ ኣብ ዝንገር። ስለምንታይ ይስኸ ኣብ ኩናት ኣንፃራይ ደው ኢሎም ይሕግዙኒ ኣለውን ንዓይ ድማ ይፃብኡኒ እዮም ዘለዉ እምበር ይድግፉኒ ኣለውን ዝብል ኣተሓሳስባ ሒዙ ስለ ዘሎ ስለዚ ብግምጣሉ እቲ ፋኖ ዝበሃል ካበይ ዝመፅእ ወታደራት ኣብቲ ዓዲ ዝገብርዎ ዘሎ ዕንወትን ኩናትን ይርይዎ ስለ ዘሎ ነፍሲ ወከፍ ተወላዲ ናይ ኣምሓራ ኣብ ጎኒ ፋኖ ክስለፍ ከም ዘለዎ እዩ ዝንገር ዘሎ። ስለዚ ምንጋር እውን ዘድልዮ ኣብቲ መጀመርያ ትጉስጉስ ኢኻ ሰውራ ናይ ኤርትራ ተሪኻ ኣብቲ መጀመርያ ሰብ ይልምን ነይሩ ይገፍፉን ነይሩ እዩ። ምስ ግዜ ግን ናይ ደርጊ ጭንቀት ነቲ ህዝቢ ከባሳጭዎ ክጥቅጥዎን ክጭፍልቆም ዝጀመረ ኣነ ናይ ኩሉ ኤርትራ ክነግረኩም ኣይክልኒ ካብ ከረን ግን ብዙሕ ሰብ ኣብዚ ከባቢ ተስዓታት በቃ ንሽተይ ነኳል ተረኺቡ ብዙሕ ሰብ ይኸይድ ከም ዝነበረ ይዝክር። ንሸይ ስለ ዝኾንኩ ክዛረብ እየ ዝሰምዕ ብዙሕ መንእሰይ ካብ ቤት ትምህርቲ ካብ ንግደት ናይ ቅዱስ ጊዮርጊስ ተባሂል ኣብ መጋርሕ ዝግበር ካብኡ ብዙሕ ሰብ ይኸይድ ከም ዝነበረ ዝኾነ ይኹን ዕድል ኣብ ዝረኸበሉ ብዙሕ ሰብ ይኸይድ ነይሩ። ኣብ ከበሳታት ይኹን ኣብ ኤርትራ ድማ ዝገደደይ ነይሩ። ስለምንታይ ሓደ ዓወታት ናይ ህዝባዊ ግንባር ይስማዕ ስለ ዝነበረ፣ ካልኣይ ድማ እቲ ዓወታት ናይ ህዝባዊ ግንባር ዝደሃሎ ደርጊ ዝኽተሎ ዝነበረ ኣገባባት መሊሱ ነቲ መንእሰይ
ኣብ ውሽጢ እንተተሪፉ ናይ ሞት ዕድሉና ለዓለ ስለ ዝኸይድ ሃዲሙ ጅግንነት ክሰርሕ ንሃገሩ ድማሓራ ምውፃእ ክዋሳእ ከም ዘለዎ ዝንገር ነይሩ ስለዚ ኣብይ ኣሕመድ ዝኽተሎ ዘሎ ኩነታት ሕጂ ዝኽተሎ ዘሎ ካብ ሕጂ ንድሓር ዝኽተሎ ድማ ንመኒ ዝያዳ ክጠቅም ተሪልካ ንፋኖ ክጠቅም ንፋኖ ምጥቃም ድማ መመሊሱ ክሕይለ እዩ መንእሰይ ከም ዝውሕዝ ክገብሮ እዩ እቲ ህዝቢ ኣብ ጎኒ ፋኖ ከም ዝስለፍ ክገብሮ እዩ ብግምጣሉ ኣብይ ኣሕመድ ካብ ህዝቢ ኣምሓራ ካብቲ ወታደራዊ መራሕነትን ወታደራትና ኣምሓራ ምትእምማን ናጉደለ ምስከደ እንታይ ክኸውን እዩ ተወላዲ ናይ ኦሮሞ ይሃርምዎም ስለ ዘለው ናብ ዓሌታዊ ኩናት ገፁ ድማ ክምዕብል እዩ ስለዚ እቲ ናይ ኢትዮጵያ ኩነታት ድማ መሊሱ ዝኸፍአን ዝበኣሰን ክኸውን ይኽእል እዩ ኣብይ ኣሕመድ ድማ ካብ ዝኾነ ይኹን ሓይሊ ምኽሪ ክወስድ ዘይደሊ ምዃኑን ኣንቂድዎ ዘሎ መንገዲ ድማ ንድሕሪት ክምለሰሉ ዘይክእል ኩነታት ከም ዝኾነ ምናልባት ነቶም ከማኽርዎ ዝኽእሉ ዝበሎም ካስምዕዎ ማንም ከማኽሮ ከም ዘይክእል ሰብ እዚ ክትፈልጥ ክትከል ኣለካ ኣብዚ ኣብቲ ሓደ ዝበሎ መራሕት ዝብልዎ ዘሎ ለምንድን ነው መሳሪያ የሚያነሳው ሰው ሐሳቡን በነፃነት መግለጽ የማይችል ከሆነ መጠየቅ የማይችል ከሆነ ስለተናገረ የሚገደል ከሆነ መብቱን ለማክበር መሳሪያ ማንሳት አለበት አንስቷል ባለ በዚህ ዘመን ይሄንን የጀመርነው እናስቀጥል ከተባለ የጥይት ቶክስ መቆም አለበት ላም ችግር ስለዚህ ንምንታይ ሰብ መሳርያ ወይ ወን ብረት ካልዕል ዝግደድ ዘሎ ምክንያቱ ሕቶ ሓቲቱ መሰሉ ንመሰሉ ንህይወቱ ዝኾነ ሕቶ ምስ ሓተተ መልሲ ተዘይረኺቡ ጥራይ ዘይኮነስ ነቲ ዝሓተተ ከተሃርሞን ተጀሚርካ ብረት ገይሩ ክዋጋ ኣካይ ዝጅምር እዚ ዘረባ እዚ ሜይቢ ኣብ 2018 ሜይቢ ኣብ 2022 ውዕል ፕሪቶሪያ ክጅመር ከሎ ምስ ተፈረመ ክዝረብ ዝግብኦን ክስዕቦ ዝነበረ ምኽርን እዩ it's too late now ናምሓራ ንፋኖ ኣመና ጎዲዎምን ኣቕሒርዎምን እዩ ብዙሕ ሰብ ይተኸቲልሎም ዘሎ ብዙሕ ዓድታት ይበሪሱ ዘሎ ኣብይ ኣሕመድ already in a deep trouble ስለ ዘሎ እዚ ምኽሪ እዚ ኣብ ክቕበሎ ዝኽእል ኣይኮነን ብግምጣሉ ነቶም ተማሪኾም መፂኦም ዘለው ክፀርፎም ይመሪፁ ንሱ ከሰሜን እስከ ደቡብ የተደራጀ ፓርቲ አለ ከነዚህ ውስጥ አንዱም ሀገሩን አያውቅም ህዝቡን አያውቅም ባህሉን አያውቅም የነጻድቃን ቲፒኤልኤፍ ልገንጠል በሚልበት ሰዓት እርግጠኛ ሆኜ የምነግራችሁ እነዚህ ወጣቶች በዛ ዘመን ትግራይን ባህሉን በደንብ አያውቁትም እልህና ቁጣን ያላቸው እንጂ የበቃ ዕውቀት አልነበራቸውም ገንጠል ብሎ ከሰሜን እስከ ደቡብ የተደራጀ ፓርቲ አለ ሕጂ ሓደ ግዜ ኣብይ ኣሕመድ ኣብ ልዕሊቶም ከገልግልዎ ኢሎም ዝመፁ ዘለዎ ንዕቃ ጥራይ ካትሪ እዚ ጻድቃን ትሪእዎ ዘለኹም መንእሰይ ከሎ ንእሽተይ ከሎ ምስ ህወሓት ኣብ ሰውራ ናይ ተጋሩ ዝተቃለሰ ዓድታት ናይ ማለት ከምቲ ናይ ህዝባዊ ግንባር ተጋዳላይ ማለት እዩ ኣብ ናቶም ናይ ህወሓት ኣብ በረኻታት ናይ ትግራይ ወፊሩ ንክንደይ ዓመታት ተቃሊሱ ካብ በረኻታት ናይ ትግራይ ናብ ኣዲስ ኣበባ ዝመፀ ኤታማጆር ኮይኑ ድማ ሓለቃ ስታፍ ናይ ሰራዊት ኮይኑ ድማ ዘገልገለ ብዕድመ ድማ ኣፀቢቑ ደፊኡ ዘሎ ሰብ እዩ ኣብይ ኣሕመድ ብውትድርና ድሩት ተመክሮ ዘለዎ ብትምህርቲ ድሩት ተመክሮ ዘለዎ ብምሕደራ ኣዝዩ ድሩት ተመክሮ ዘለዎ ነዚኦም ኩሎም ኣብ ቅድሚኡ ዘለው ንኢትዮጵያ ኣይትፈልጥዎን ኢኹም ንህዝብኹም ኣይትፈልጥዎን ኢኹም ክብሎም ከሎ ኣብይ ኣሕመድ ልዕሊኡ ስለ ዝፈልጦም ድዩ ኖ ንዕቃት ኣብ ልዕሊኦም ስለ ዘለዎ ምክንያቱ ብፍላይ ጻድቃንን ረዳን ዝተማረኹ ሰባት ምዃኖም ይፈልጥ እዩ ካብ ትግራይ ዝተፈንፈኑ ሰባት እዮም ኣብቲ ዞባ ድማ ግልጽ ክብሎም ዝኽእል የለን ስራሕ ክቦም ዝኽእል ሰብ የለን the only option they have is ናቱ ፈረስ ኮይኖም ናቱ ኣገልገልቲ ክኾኑ ጥራይ ዘለዎም ስለዚ እቲ ንሪኦ ዘለና ኩነታት ሓደ ውርደተኛ እንድሕር ኮይኑ ኣብ መወዳእታ ውርደቱ ጥራይ ክቕበል ዘለዎ there is no option left for them እቲ ኩነታት ክማረኹ ጥራይ ዘለዎም ስለዚ ውፅኢት ናቱ ድማ ኣብ ዝደለየ ቦታ እናኣተወ ክላገፀሎም እምበር ዝኾነ ነገር ከምዛሎም ኣይኮነን ኣብዚ ስምዑ ጅና ኣምሓራ ንእሽተይ የፖለቲካ መሪ ይህን ነገር ማስቆም ነው ቅድሚያ በቃ አሁን እኮ ያለ ነው ኢመርጀንሲ የሆነ ውስጥ አደጋ ውስጥ ነው ያለ እና አንተ አሁን አይሲዩ ውስጥ ሆነህ ስለሌላ ነገር ልታስብ አትችልም በቃ መዳን አለብህ መጀመሪያ በህይወት የመኖር መብት መኖር አለብህ ያንን የአማራ ህዝብ አሁን ምንድነው ያደረገ ያለው በህይወት መኖር አለብኝ እያለ እየታገለ ነው በህይወት አትኖርም ትጠፋለህ ተብሎ በጠላትነት ታውጆበት ይሄው እንደምታየው ጡት እየቆረጡ ያሰቃዩ በድሮን እየደበደቡ በየቀኑ በየመንገዱ እየታረደ ያለ ማህበረሰብ ነው
ለኔ ዋናው ወሳኙ ነገር ይሄንን ሁኔታ ማስቆም ነው። ይሄንን ሁኔታ ሊያስቆም የሚያስችል ማንኛውንም ነገር ቢደረግ እኔ ደግፋለሁ። እኔ ልታሸማቀኝ አልችልም። የአብይ አህመድን የሚያክል ወንጀለኛ አብይ አህመድን የሚያክል አረመኔና ፋሽስት እየደገፍክ እኔን ባንዳና ባዳ ብትለኝ ብሓፈሻ እቲ ኣምሓራ መጠን ዓቢ መሊሱ ዝሓረመሉ መጠኑ ሓደጋ ናይ ዓቢ እናዓበየ ከም ዝኸይድ እዩ። ምክንያቱ ህዝቢ ኣምሓራ ኣዝዩ ብዙሕ እዩ። ኣምሓራ ድማ ኣብ ዝሓለፈ ዓመታት ከምዚ ናይ ሎሚ በኣምሓርነቱ ተወዲቡ ከም ኣምሓራ ተወዲቡ ፖለቲካ እውን ወታደራውን ዓቕሚ ሃልይዎ ይፈልጥን እዩ። ኦሮሞ ፍሉይ ሓይሊ ናይ ኦሮሞ ኣለዎ፣ ተቃዋሚ ሓይሊ እውን ኣለዎ። ህወሓት ኩሉ ግዜ ወታደራዊ ቅልፅም ኣለዎ። ዓፋር ወታደራዊ ቅልፅም ኣለዎ። ሶማል ወታደራዊ ቅልፅም ኣለዎ። ናይ ደቡብ ኩላቶም ኣለዎም። ኣምሓራ ኢትዮጵያ ጥራይ ዝብል ነይሩ። ስለዚ ኢትዮጵያ ኣምሓራ ካብ ዚሮ ዘይኮነስ ትሕቲ ዚሮ እዩ ተበጊሱ ዝመፅእ ዘሎ። ዓቢ መጠን ዝሃረሞም ድማ ወላ እውን ነቶም ኢትዮጵያ ዝኣምኑ ዝነበሩ መጀመርያ ኢትዮጵያ ኣነ ኣምሓራ ምስ ኮንኩ እዛ ኣምሓራ ጠጠው ዝብል ኢትዮጵያ ዝብል ዘረባ ይመፅእ ኣሎ። እቲ ዓወታት ናይ ፋኖ ድማ ነቲ ፋኖ ንኣብነት ፋኖ ብዙሕ ፍልልይ ዘለዎ ዝበሃል ኣብይ ኣሕመድ ግን ብኩሉ ይሃርሞም ስለ ዘሎ ነቲ ኣብ መንጎም ዝነበረ ጋፕ ብቕልጡፍ ብቕፅበት ይድምስሶ ከም ዘሎን ብሓደ ከም ዝኾኑን ይገብሮም ኣሎ። እዚ ድማ another big problem ናይ ኣብይ ኣሕመድ እዮም ዝብሉ ዘለዉ። ኣብ ግዜ ውጥቀት ድማ ሰባት ገሪፎምካ ነናቶም ምርጫ ክገብሩ ክግደዱ እዮም። ኣብዚኣ ካልይቲ ቪድዮ ካብዞም ምሁራት ናይ ኤርትራ እስክስምዑ ሉ ፖለቲካዊ ኩነታት ሃገርናን ከባቢናን እንታይ ይመስል ኣሎ? ብፍላይ ከዓ ኣብቲ ብቐጥታ ዝፀልወና ከባቢ ንጀምር። ትግራይ ኢትዮጵያ ኣብ ኢትዮጵያ ዘሎ ፖለቲካውን ፀጥታውን ቀኒኹም ሰማዕቲ ድሓይ ኤሪትራ ቀኒኹም እሞ ናብዛ ዝበልካያ ሕቶ ብቐጥታ ካነ ብጠቕልል ዝበለ መልክዑ ክሪኦ ክፍትን እዩ። እዚ ኣብ ኢትዮጵያ ዘሎ ኩነታት ኣብ ኢትዮጵያ ኣብ ሰዓት እዚ ኣብ ሕድሕድ ኩናት እያ ዘላ። ቢት ናይ ሕድሕድ ኩናት ኣላ በቲ ሓደ ሸነኽ። በቲ ካልኣዩ ከዓኒ ነቲ ናይ ሕድሕድ ኩናት መሰረት ዝገበረ ወይ ምትእስሳር ዘለዎ ምስኡ ብቐጥታ ከዓኒ ኣብ ልዕሊ ኤሪትራ ከዓኒ ናይ ክትጎብጣን ኤሪትራ ብሽም ብምክንያት ናይ ኣብ ደገ ባሕሪ ብዝብል ከዓኒ ናይ ኤሪትራ ንክትጎብጣውን ላዕሊ ሕትን ትብል ከም ዘላ ከምዚ ክንሰምዑ ፅኒሕና እዩ። ሕጂ ናብ ሓፈሻዊ ክምለስ እቲ ማእኸላይ መንግስቲ ናይ ኢትዮጵያ ካብቲ ዝፀንሖ ኣካይዳ ኣብ ዲፕሎማስያዊ ፀቕጢ በዚሕዎ ግዲ ኮይኑ ቁሩብ ምትሕርራይ ክገብር ዝጅምር ዘሎ ይመስል። ገና እዩ ሚንካ ክትገልፆ ነገር የለን። ብባህሪኦም እዚኦም ክልቲኦም መንግስታት ግን ንባዕሉ ኣብ ውሽጢ ኢትዮጵያን ዘሎ ሕድሕድ ኩናት ካብ ዝተፀበዮ ንላዕሊ እቲ መንግስቲ በቲ ሓደ ሸነኽ ካብ ዝተፀበዮ ንላዕሊ ከይልዎ ኣሎ። እዚ ናይ ፋኖ ምንቅስቃስ ካብ ትፅቢት ንላዕሊ ይኸይድ ኣሎ። ናይ ፋኖ ምንቅስቃስ ተበታቲኖም እዮም፣ ሓቢሮም ክሰርሑ ይክእሉን እዮም፣ ነንሕድሕዶም ይዋቁዑ እዮም ዘለው። ስለዚ እዚ ዕድል እዚ ተጠቂምና ንህዝቢ ኣብ ልዕሊ ኤርትራ ኢሉ እንተደኣ ኣዊጅና ንኦም ከም ዝርስዖም ንምግባር እውን ተሓሳስባ ዝኽባ ንምርዋጡ ክሕግዘና ይኽእል እዩ። ንሳቶም ከዓ ነንሕድሕዶም ይባልዑ ስለ ዘለው ንግደፎም ዝብል እዩ ነይሩ። ግን እቲ እቶም ጀነራላት ናይ ኢትዮጵያ ደጋጊሞም ዝብልዎ ዝነበሩ እንተዳሪእና ግን ብሓፈሻ እቲ ናይ ኤሪትራ ኩናት እንዳበለት ማእኸላይ መንግስቲ ዝገብሮ መናውራ እምበር እቲ ዝዓበየሲ ታሪካዊ ፀላእትና ዝብልዎም ንኤሪትራን ንግብፅን እንድዮም ግን ፕሮክሲ ዎር የካይዱልና ኣለው። ብኢድ ኣዙር ኣብ ውሽጢ ዓድና የካይዱልና ኣለው። ናታቶም ተራ ዳርጋሩ እንዳኾነ ይኸይድ ኣሎ። ምክንያቶም እቲ ኩናት እንዳበርትዐ ይኸይድ ኣሎ። ከም ዝውረ ዘሎ ኣብ ኣስመራ ናይዞም ፅምዶ ዝባሂሎም ኣብ ማእኸላይ መንግስቲ ናይ ኢትዮጵያ ንኸውድቁ ዝሰርሑ ዘለው ናይ ፋኖ ናይ ኦላ ናይ ወያኔ ሓይልታት ምስ ኤርትራ ኮይኖም ኣብ ኣስመራ ከም ትሪእዎ ዘለኹም ሰንጋል ዝብሎ ዘሎ እቲ ኣብይ ኣሕመድ ዳርጋ ብኩሉ ተዓዛቢ ናይቲ ኩነታት ኣብይ ኣሕመድ ኣብ ዓብ ሽግር ከም ዘሎን ካብዚ ሽግር እዚ ክወፅእ ከቢድ ብድሆ ይፅበዮ ከም ዘሎን
ንክወፅእ ከማን ዘሎ ተኽሎ ፀቢብ ምዃኑ ኢና ንነግር ዘለና ኣብ ከምዚ ዓይነት መደብ ከሎ እዩ እቲ ንሪኦ ዘለና ዕንደራታት ብኩሉ ዝረአ ዘሎ ናብ ትግራይ ገፅና ሽፍቲ ምስ ንገብር ድማ በዚ ስምዑ ብዛዕባ ምዕራብ ትግራይ እናተሰሚዖም ዘሎም ሕዚ እውን ኣብ ዞባ ቀርና ኣፍሪቃ ኣዝዩ ተኳሳሒ ጉዳይን ንዘይምርግጋዕ ምክንያት ክኸውን ከም ዝኽእል ዝፍራሕ ኣብቲ ትሕቲ ወረራ ዝርከብ ምዕራብ ትግራይ ሓደሽቲ ነገራት ይስምዑዮም ዘሎም መንገዲ ኣየር ኢትዮጵያ ኣብቲ ዝቕፅል ዘሎ ወርሒ ሕዳር ናብ ዋና ከተማ ዞባ ምዕራብ ትግራይ ሕሙራ ኣገልግሎት በረራ ከም ዝጅምር ትማሊ ገሊፆሎም ሰብርስቲ እቲ ዞባ ዝኾኑ ብወገን ሱዳን ናብ ግዛኣቶም ደፊኦም ዝኣተው ኣሃዱ ሰራዊት ትግራይ ድማ ልዑል ምጥንኻራት ይገብሩ ከም ዘለዉ እዮም ዝገልጹ ዘሎም ኣብ ዞባ ምዕራብ ትግራይ ሸሪና እትርከብ ኣርሚ 7 ተባሂላ ትፍለጥ ኣካል ሰራዊት ትግራይ እናሰልጠነቶም ዝጸንሐት ኣሃዱታት ኮማንዶ ከም ዘመረቐ ተፍሊጣላ ካብ ኣዲስ ኣበባ ዝእዘዝ ኣብ ከተማ ሕሙራ ዘሎ ምምሕዳር ምዕራብ ትግራይ ተቆጻጺሩ ዘሎ ሓይሊ ብልጽግና ድማ ተመዛበልትና ክንምልስ ተዳሊናልና ዝብል ሓዱሽ ሓበሬታ ሰሚዖሎም ነቲ ጉዳይ ቅርበት ዘለዎም ምዃኖም ዝገልጹ ፍልፍላት ሓበሬታ ብምስሊ ኣሰንዮም ኣብ ዘርግሕዎ ሓዱሽ ዜና ካብ ዞባ ምዕራብ ትግራይ ብስንኪ ጽንተታዊ ኩናት ዝተመዛበሉን ዝተሰደዱን ወገናት ናብ መረበቶም ንክምለሶም ምድላዋት ክጅመር ተኣዝዩ ዘሎ ኢሎም ብሓፈሻ እንታይ ኢና ንርኢ ዘለና እዚ ኣርሚ 7 ዝበሃል ናይ ትግራይ ሓይሊ ኣብ ጽቡቕ ኣቃውማ ከም ዘሎ ብዙሕ ወተሃደራትን ኮማንዶን የመርቕ ከም ዘሎ ስጉምቲ ንክወስድ ናብቲ ምዕራብ ትግራይ ድማ ተበግሶታት ይገብር ከም ዘሎ ግን ከም ንሪኦ ዘለና ኣብ መንጎ ህወሓትን ፋኖን ዘሎ ኩነታት ወይ እውን ቲዲኤፍን ፋኖን ዘሎ ዋላ እኳ ብግልፂ እንተዘይተረኣየ ምርድዳእ ኣሎ ኣብዪ ኣሕመድ ዝደልዮ ዝነበረ ድማ መንጎ እዚኦም ጎንፂ ክህሉ ባእሲ ክህሉ ዕግርግር ንክህሉ እዩ እቲ ፀገም ተጋሩ ጽቡቕ ገይሮም ነቲ ኩነታት ኣንቢቦም መስሎ ዘለዉ ንሪኦ ዘለና ኩነታት እዩ እዚ እቲ ዘረባ ድማ ያው ብልጽግና ከም ዝኾነት ኩላትና ንፈልጦ እዩ ዋና ጸላኢና ያው ኩላትና ንፈልጦ እዩ ኣብዚ ዝደራደር ሰብ ክህሉ ይኽእል ኣይፈልጥን ተተደራዲሩ እውን ሓቂ ዶ ይኸውን እንታይ ማለት እዩ ኢልካ ምስማዕ ዘድልዮ ኣይኮነን ክስማዕ ዘይብሉ ዘረባ ስለ ዝኾነ ኢለ እየ ዝኣምን ባዕለይ ማለት ፍሉጥ እዩ ጸላኢና ዝፍሉጥ ካብዚ ዝብገስ ቁልፍ ጸላኢ ከዓ ንሕና ኢና ንስርዓት እዚ ፋኖ ይኮነ ባሕሪ ይኮነ ጭልፋ ይኮነ ዋላ ኦላ ይኮነ ዋና ጸላኢኡ ንሕና ኢና እዚ እውን ምርዳእ ንወፅሐሉ ይመስለኒ ዋና ጸላኢኡ ንሕና እንተኮይንና እዚ ሓይሊ እዚ ኣብ ውዕል ፕሪቶርያ ውሽጢ ኮይንካ ነዚ ሓይሊ እዚ ከመይ ተቕልጦ ከመይ ተምክኾ ኩሉ ናይ ተዓዲ ኢኮኖሚ ፖለቲካ ዲፕሎማሲ ናይ ፀጥታ ስራሕቲ ትግራይ ንምፍራስን ከመይ ክሰርሕ ከም ዝኽእል ርዱ እዩ ብተግባር ማለት እዩ በርቢሮም በታቲኖም ዝኸይድ ከይዱ ልኡኹ ፍፅም ዝሃብዎ ሓይሊ ክንዲ ዝከኣል ፅዒሩ ቻለንጅ ምስ ገጠሞ ተሓቂፍዎ እዩ ኣይከኣልኩን ናባኻ ክመፅእ ኢሉ ኸይድ ኣሎ ዝሓይሊ እዚ ኣብዚኡ ለፈላላይ ዘለዎ ሰብ ክህሉ ይኽእል እዩ እዚ ጀነራል እዚ ጆን መዲድ ማለት እዩ ሓደ ካብቶም ንጹር ዝኾነ መልእኽቲ ዝህብ ዘሎ እዩ ምክንያቱ እቲ ትግራይ ዝበሃል ብሓደ ክሰርሕ ተኮይኑ ነዚ ዘለዎ ብድሆ ክስዕር ተኮይኑ ጸላኢ ኣነፂሩ ክፈልጥ ክኽእል ኣሎ ቀዳማይ ጸላኢ ናቱ ቅድሚ ሕጂ ዝደምሰሶ ሕጂ እውን ክድምስሶ ብኩሉ መንገዲ ዝፅዕር ዘሎ ቀዳማይን ትዝዓብየን ከምታ ዝኽብላ ዝፀንሐ ኣብዪ ኣሕመድን ብልፅግናን እዩ እዚኣ ክሊር እንድሕሪ ኮንካ እቲ ካልእ ኩሉ ቀሊል እዩ ምክንያቱ እቶም ካልኦት ፋኖ ናይ ፋኖ ቁፅሪ ሓደ ጸላኢ መን እዩ ህወሓት ኣይኮነን እዚ እቲ ገይም ኣቢት ክፃወቶ ዝፍትን ዘሎ እዩ ናይ ፋኖ ቁፅሪ ሓደ ጸላኢ ናይ ህዝቢ ኣምሓራ ቁፅሪ ሓደ ጸላኢ ኣበን ብልፅግናን እዩ ናይ ኤርትራ ቁፅሪ ሓደ ጸላኢ መን እዩ ኣበን ብልፅግናን እዩ ናይ ሸነ ኦላ ቀዳማይ ጸላኢ መን እዩ ኣበን ብልፅግናን እዩ ስለዚ this becomes very clear ምክንያቱ ካልኣይ ኤርትራ ናብነት ህወሓት እንታይ ጸላኢ ኮይና ኣብዚ እዋን እዚ ጸላኢ ዝኾነ ይኹን ኣጀንዳ ናብ ኤርትራ ዘለዎ የብሉ ፋኖ ولا حتى أجندة يبلون أوكي حسب دليلهم قال أفكارس دليلهم حسب زي دليل سبيله تشاينا تدليا أمريكا تدليا روسيا يدليو جبت يدليو السعودية يدليو
إمارات يدلي everybody إسرائيل يدلي حسب زي يدلي يلا it's a very key تدلي خاليو مغنياتو تدليون أب جبر كون زخلن كان نبيني سلزي أبزوا نزي أتحدقا قد هو حدقا كفتر زخلت علي أبي أحمد بنتسجناني أبي أحمد بنتسجناني ما نوزع حتى قرات كمية ني جبتيك قدامين عند حدقا ناتوب أب بنتسجناني أب الصومال نزلوا أب بنتسجناني أب جبت نزلوا أب بنتسجناني سلزي انتهي فترة له سودان البرهان أب بنتسجناني قدامين سلاي ناتوب سلزي أبي كند منتاين بزحات حيلتات سلاي كوين له بو منصر دما نابز مص زلو حدقا ان عبي مصالو ابي كتحنن وي ابي مساي كوينو سرح يخلي زبل حيلي يلا سلازي እዚ ስለ ዝኾነ እንታይ ክገብሩ እዮም እቶም ቀንዲ ታርጌት ክኾኑ ዝኽእሉ ተጋሩ ቀንዲ ጸላኢ ከደልዮም ቁጥሪ 1 ኣብ ልዕሊ ጀነራል ጻድቃን ክንወስድ ኢና ሻዕብያ ኣብ ልዕሊ ሻዕብያ ተሪርን ዘይወላውልን መርገጺ ኣሎ ዝበሃል ፍሉጥ ትግራዋይ ጀነራል ጻድቃን ገብረትንሳኤ ካብ ኣስመራ መጠንቀቕታት ላይ ኾኖም እቲ ጀነራል ምስ ቀዳማይ ሚኒስትር ኣብይ ኣሕመድ ፈጢርዎ ዘሎ ጽምዶ ድማ ንሰበስልጣናት ኣስመራ ደቃስ ተስኣነ ጉዳይ ኮይኑ ዘሎ ዝመስል ጀነራል ጻድቃን ገብረትንሳኤ ካብ ቀድሙ ኢትዮጵያ ኣብ ደገ ባሕሪ ካብ ቀይሕ ባሕሪ ይግባእ ዝብል ቋም ከም ዘሎም ብተደጋጋሚ ዝገልጾ ኮይኖም ሻዕብያ መዓልቲ ሓልዩ ተሓዚሉ ናብ ትግራይ ኣትዩ ኣብ ልዕሊ ህዝቢ ትግራይ ዝፈጸሞም ዘስካሕክሕ ገበን ጆኖሳይድ እውን ተወሲኽዎም እቲ ኣብ እዋን መኸተ ትግራይ ሊቅ ሓይልታት ምክልኻል ትግራይ ተባሂሉ ኣብ ቢቢሲን ኒውዮርክ ታይምስን ካልኦት ዓበይቲ ማዕኸናት ዜና ዓለምን ዝተዘንተወሉ ጀነራል ጻድቃን ጉዳይ ሻዕብያ ሕነ ክፈዲ መዓልቲ ክጽበ ከም ዝኽእል ዝግመት ዘሎ ምስ ቀዳማይ ሚኒስትር ኣብይ ኣሕመድ ጀሚሮሞ ዘለው ጽምዶ ድማ ብህወሓት ከም ካሓድን ቂመኛን ተፈርጁ ዘሎ ጀነራል ጻድቃን ገብረትንሳኤ ብወገን ኣስመራ ድማ ብግልጺ ተፈኪሩ ኣሎ ፍልፍላት ፕሮፓጋንዳ ሚኒስትር ዜና ኤርትራ ኣብ ልዕሊ ጀነራል ጻድቃን ክንሪኤካ ኢና ክብላም ብግልጺ ይፍክራይን ዘሎም ሓንቲ ካብተን ፍልፍላት ፕሮፓጋንዳ ዜና ኤርትራ ዝኾነት ሰንደዳን ምርምርን ኣማስያም ኣብ ትግራይ ኣማይተ ሸሓት ንጹሓት ጥፊኻ ዕላማኻ ስለ ዘይተሳኽዓልካም ናብ ህዝቢ ኢትዮጵያ ክትሕባ ካብኡ ዝገደድ ድማ ብምስምስ ባሕሪ ኣራሲንካም ኣማይተ ሸሓት ንጹሓት ኢትዮጵያን ክትህልቕ ሕጂውን ህርዲግ ትብል ኣለኻ ክንሓጽበካ ዘሎ ጽምዶ እዛ ሪፖርት ትዝረብ ዘላ ጋዜጠኛ ኣይኮነን ኣነ ከም ዝመስለኒ ጻድቃን በዓሉ ጸሓፋ ክትከውን ትኽእል እያ ፍርህ ስለ ዘለዎ ፓራኖያ ስለ ዘለዎ ስቃት ስለ ዘለዎ እንታይ ዝገብር ዘሎ ኩሉ ግዜ ክቐትልዎ ከም ዘሎ ሻዕብያ ገይሩ ይዛረብ ኣመና ፍርህ ስለ ዘለዎ ካብ ሻዕብያ ሕማቕ ክገብር ኣብ ሕማቕ ክውዕል ቁፅሪ 1 ስለ ዝኾነ ሻዕብያ ክቐትልዎ እንተዝኽእሉ ንጻድቃን ምቕታል ክኸብዶም ኣይክእል ግን ጻድቃን ክገብሮ ዝኽእል ጻድቃን ዝገብሮ ዘሎ ቅድሚ ሕጂ ዘይፈተኖ ዘይኣተወን ነገር ኣይኮነን ኩሉ እቲ ዝገብሮ ዘሎ ቅድሚ ሕጂ ኩሉ ግዜ ዝፈተኖ እዩ ኣብ ትግራይ ዝፈተኖ ፈሺሉ ስለዚ ተጻበውናቱ ብሻዕብያ ኣይኮነን ብሓፈሻ እቲ ፍርህ ግን በዓሉ ወላቶም ናቱ ምሱ ዘለው ዝገብርዎ ረዩብዚ ነዚያ ዘረባ ኮለለዮም ደብልዋ ደለው ሲያደርጉ አሁን ታደሰ ወረደ ለስም ነው የተጠቀሙበት ከላይ ነው ያለው ማነው አረፋ ነው ብሎ የነበረው አረፋ በዩ ከላይ ነው እንጂ እሱ ብዙም ከስር ያለ ሰው አይደለም ምክንያቱም እቅዳቸው እንዴት ነበር መሰለሽ የፕሪቶሪያ ስምምነት ሲፈረም እንደ አደገኛ ያዩዋቸው ሰዎች አሉ ኤቢሲዲ ብሎ አስቀምጠዋል ፕላን ኤ እነ ጻድቃንን ከዛ ነገታቸውን ከዛ በኋላ ታደሰን ማስወገድ እንታይ ዝብል ዘሎ እዚ ከም ትሪእዎ ዘለኹም ኩላታ ምስ ጻድቃን ተሰሓሒባን ኣዲስ ኣበባ ዝኣተወት ነታ ፕላን ነታ ትግራይ ንምምቃል ኩሉ ዝከኣላ ብልሕያ ትጥቀም ዘላ ዝኻ እንታይ ዘርእየካ ደሞዝካ ክቕፅል እንድሕር ኮይኑ ጌራኻ ክቕፅል እንድሕር ኮይኑ እንታይ ክገብር ኣለካ ነቲ ኣብ ትግራይ ዘሎ ቀውሲ ናብ ዝለዓለ ደረጃ እንተተኻይሉ ድማ ከተፍርሶ ክትክእል ኣለካ ትግራይ ፋሕፋሕ ክትወላ ኣለካ ፋሕፋሕ እንድሕር ኢላ ብልፅግና ቦታ ክረክብ ክእል እዩ ብዘይ ትግራይ ድማ ናብ ኤርትራ ኩናት ንክገብር ህውተታ ምዃኑ እዩ እዚ ብዚ ንሪኦ ዘለና ክገብሮ ስለ ዝኽእል ዘይኮነ ገለ ኣንፈት ናይ ኩናት ከም ዘለዎ ንኸርኢ ስለ ዝደሊ ዝገብሮ ዘሎ እዚ ኣብ ቡሬ ተኻይዱ ኣብ ቡሬ ኮይኖም ዝገብርዎ ዘሎ ስእልታት ጌታቸው ረዳ የኣይ ናይ ኩናት ክኢላ ኮይኑሲ ወታደራዊ ስልቲ ንክገብር ስትራቴጂ ንክገብር እዩ ኣብ ቡረ ከይድሎ እንድሕር ኢሎምካ ኣብ ከላ ትግምት እንታይ ስትራቴጂ ክገብር ኣብይ ኣሕመድ ጌታቸው ረዳ ስለዚ ኩሉ ፕሮፓጋንዳ እዩ ኮንዶኾን ንእሽተይ ኩነታት ንረክብ ስለዚ ኤርትራ ነዚ ሕጂ ዘሎ ኩነታት ብኸመይ ተንብቦ እንድሕር ኢልካ ኤርትራ it has to use all the leverage ኩሉ እቲ ዘሎ ኩነታት እዚ ኩሉ መንእሰይ ዝስልጥን ዘሎ ኮማንዶታት ድዩ ሰራዊት ድዩ ቅልፅም ናይ ፋኖ ናይ ኤርትራ ምቹእ ባይታ እዩ ኤርትራ ክትዋሳእ ተደልያ ኦፍኮርስ ፋኖ ካብዚ ዘለዎ ናብ ዝለዓለ ደረጃ ክድይብ ኮማንድ ናቱ ብሓደ ኮይኑ በልሕ ዝኾነ ወታደራዊ ስጉምትታት ንክወስድ ኮይኑ ተመክሮ ዘለዎም ጀነራላት ምክሪ ክህብዎ ኣለዎ እዚ ድማ ብቐጥታ ዘይኮነ ብብዙሕ መንገዲ ይዛረብዎ ኣለዎ
ቶም መራሕቲ ናይ ፋኖ ነቲ ስትራቴጂ ዘውፅኡ ዘለው ምስ ኤርትራ ምስ ጀነራላት ናይ ኤርትራ ምናልባት ርክብ ክህልዎም ይኽእል ዝብል ግምት ናብ ዓብየ ዝኸይድ ዘሎ ጽቡቕ ድማ ክህሉ ኣለዎ እሱ ኤርትራ ትሕግዞም ኣላ ዳይ ትሕግዝን ንጹር ከይኮነ ግን ሓገዝ ከም ዘሎ ክዝረብ ከሎ ጽቡቕ እዩ ምክንያቱ ራዕዲ ዝፈጥር ሳቶም ዝደልይዎ ዘሎ ፕሮፓጋንዳ ጌርካ ናይ ኤርትራ ንምርዓት መንእሰይ ናይ ኤርትራ ንምርዓት ነቲ ህዝቢ ኤርትራ ንምስንባድ እዮም ዝደልዩ ዘሎ ክገብርዎ ዝኽእሉ የለን ሓንቲ ብዚያ ኣላ ንኣብይ ኣሕመድ ጽቡቕቲ ትገልጾ ቪድዮ ስእሊ ዝገበርዋ ብልጽግና እዚያ እስከስምዑ ወድሓን ሓንዲዱ ምስ መፀ እንታይ ከም ዘጋጠሞ ዘሎ ስሓቀት ኢላት ንዓይ ንብልጽግና ምስ ኤርትራ ክዋጋ ኢሉ ምስ መፀ እንታይ ከም ዘጋጠሞ ዝገበርዋ ኣነ ብጣዕሚ ያሲኻትኒ ድሓን ተውረይዎ صحنيو سبال زي كم زي تقاتم مزي عمخان تقاتم كا انتاي كم زقاتمك كم زي اخات خوني لو موتيو مالو سلازي تكونتات ساكندي نا تغير يخيد كم زلون تي ابي امين لو قالكون لو طدا يمصال لي لو سددو دمان تا خون الله سمو كم تعوت تملكو زلهم نحاتكم يعني انا باغي مسكتال ولا نحول كم تعوت كتملكو يدلني املكوت عليكم زح حسبان بزي قاطع خزار املكو سيريس كزار كل كم رسالة صحفة نلعب ينتم أملكوا لكم سبات زعبهم يعني نزل سبز زملخون تلوسي قال اليوم نزل زملخون يروم تخوينهم انت خوينو تقالس زي تعوتوا لهم كحسبوا الله خات صحاد مسكا because امين نزل تحرق خوينو تي بغد ميت كوينو املخو زوهابا زلو ويون كبر زوهابا زلو تم تحتيو نزل صعب زلو انت عينت انت وصي تابي وتم كما صام يخل قلاو هي وتم يزبلكم زلو نزل سبز انت حرتكاتل كوينكا بفلوتيكا ديو بقطبا ديو بولكاوي عبيد ديو بpersonal relationships ديو انت عينت هيوت كلو كايغ مغنياتو بعلاتهم زبلوي this guy is a trash انا زبل كايتا تراش جن بزحات الجي ولا بتكبابي زنبرو زبزي لو تيابلو نزل زكاتاتولو اندحر خوينو نيت دنبت قومد ما زي تقند دمصناو تندحري الكاني أبو خال لخابي كم تبص أنتي كون وخان مزايخة فلوت ينيرو إرترا أبي أحمد تقام تناتو تودادي بوم أمين أنتي لكم يا رب تقدميت مزيح حجز الله كتعزلكم سلوز اللغة أبي أحمد أنتي يقات مالو ويون تناتو تقام حيلي كميلو تتعايزو يخيد له كميلو توجاجينو أنت أردويلو كبدهوتاتي فترة ليلنا بقمت على أبزياتهم كتهندر لنا nothing لذي التكونات كمي كم زمسل صبوغ يرن خردانا إلى زقبرو زلغيو لذابي ناتو تقامتي كنا منتاي حيلنا قبري مصلو تم إليت ناتو مهورات ناتو تقامت ناتو أبز دما كنتو زخونا قال سندر لنا لذي أموداتا أتي منيو زيادة شجر كقط مزخل أبز وانزي وتم تعادونا أبز مغروز ولا بيرترايو شجر كقط من يوم زولي زلو يتشجر جن تدخلوا ناتو ريل زخونا زرايكا أبي مخانو نر لنا زخونا In Eritrea's Makal region, Rahel Gabrahiwet has embraced a new life as an ICT teacher in the rural village of Habarada, Mogolo subzone. Assigned to teach at Habarada Middle School, she is proud of the impact her work has on the students and their future. مجموعة اسمي راهيل قبرهوت بحال كابزوا ماكل مزي هجوحات مديبة أب مقاش باركة نوزوا مقولو حبرلات بحال بيت مرتي سرحله. Thanks to Eritrea's Ministry of Education, ICT in Education and critical funding from the Global Partnership for Education, GPE, Habarada Middle School now boasts a solar-powered ICT classroom, providing grade 8 and 9 students with access to essential ICT learning materials. نزيك المرام كلناها بزح تعريز حتى كأدماي والحد يوم أول مسدي بلوم كمزي information in computer literacy والحد يبلوم كلا information literate يكونون موبايلاتهم تشارج مقبرين وبرومن سولار سلت تتخلالهم تبقى تشارج قبرو موبايلهم كتكمو قربون كاتش أكو قبري جمرو لو بزمت زلو مالت. With support from the Global Partnership for Education, GPE, transformative technology has reached rural schools, bridging the digital divide and unlocking students' potential. Rahel envisions her students using these newfound skills to pursue higher education and eventually returning home to uplift and empower their community. መንግስትና ካን ዝቅ ወላ حتى غيرو ሶላር በመትካሉ عبر بحاي ميسون مسن
ኮምፒውተር ኢንስቶል ብምግባሩ ኣብ ረብሓ ክኸውን ኣሎ ማለት እዩ ካልኣይ ከዓኒ እዚኦም ወላ ሓደ ኮምፒውተር ኣፍልጦ ዘይብሎም ወይ ከዓ ኣብ ካምፓስ ምስ ከዱ ኢቨን ብዘይ ኮምፒውተር ስራሕ ነገር የለን ካልእ ወላ ኣብቲ ክመርፅዎ ዝደልዩ ዲፓርትመንት ከዓኒ ክሕግዞም ማንታን ኢሉ ብምግባሩ ዓብ ረብሓ እዩ መቸም እነዚህ ክትርኢ ከለኻ ከም ኤርትራዊ ክንደይ ሓጎስ ይስማዓካ ነዚ ነገር እዚ ከመይ ገይሩ ብዝሰፍሐ መልክዕ ክኸውን ይኽእል ናብ ዝበዝሑ ኤርትራውያን ክበፅሕ ይኽእል ኢና ንብል ዘለና ብሓቂ እዞም ህፃናት እዚኣቶም ካብ ከተማታት ኣዝዮም ርሑቕ ኣብ ርሑቕ ገጠራት ዘለዉ እዮም ከማኻ ኤርትራውያን እዮም ስለዚ ነዚኦም ዝወሃብ ዕድል ድማ ኣዝዩ ደስ ይብለና ብፍላይ እዞም ዩኒሴፍ ኢልካ ዩኤንዲፒ ኢልካ እቶም ኤንጂኦ ኣብ ኤርትራ ዘለዉ እዚ ናይ ዩኤን ኤጀንሲስ ዋላ እኳ ድሩት ባጀት ኣለዎም ውፅኢታዊ ስራሕ ኣብ ምስራሕ ዓብዪ ኣበርክቶ እዩ ዘለዎም ነዚ ይገብርዎ ጥራይ ዘይኮነስ ብቪድዮ ገይሮም ዘውፅዎ ዘለዉ ንሶም እዮም ብሃይ ኳሊቲ ቪድዮ ተቐዲሑ ስለምንታይ ንካልኦት ሰባት እውን ኢንስፓየር ክገብር ስለ ዝኽእል ስለዚ ምስ ኤርትራ ብውሁድ መንገዲ ትሪእዎ ኣለኹም ሶላራት ንሂወት ናይ ኤርትራውያን ከመይ ገይሩ ክቕይር ከም ዝኽእል ከምዚ ዓይነት ፕሮጀክት ብብዝሒ ክንርኢ ኣሚን ወላ ይግበር ይኸውን ግን ከምቲ ዝድላ ይወፅን እዩ እዞም ዩኤን ኤጀንሲስ ግን ነታ ዝገብርዋ ብሙላእ ብቪድዮ ገይሮም ናይ ምውፃእ ክእለት ስለ ዘለዎም ናይ ብሓቂ ደስ ዝብለካ ኣይሆፕ ከምዚ ነገር እዚ ድማ ብብዝሒ ክንርኢ እዞም ህፃናት እዚኣቶም ንከባቢኦምን እቲ ዞባታቶምን ንሃገር ምሉእ ዓብ ኣበርክቶ ክገብሩ ዝኽእሉ ብምዃኖም ድማ ፅቡቕ ይስማዓና ካብ ወፃኢ ሓንቲ ቪድዮ ካብ ውሽጢ ኤርትራ ዝመፀ ኣብ ናይ ኤርትራ ተፈጥራዊ ቀጠልያ ቦታታት ተርኢ ባዮዳይቨርሲቲ ኢሎም ዘውፅዎ እዚ ኣብ ኤርትራ ዝወፀ ቪድዮ እዩ ቢዩቲፉል ክሳዕ ክንደይ እቲ ኤኮሲስተም ምስቲ ኩሉ ዝግበረሉ ዘሎ ፃዕሪ ይቕየር ከም ዘሎ ኢና ንርኢ እቲ መሬት መጠን እቲ ምኽዛን ናይ ማያ ዲጋታትን ናይ ካልእ እናዓበየ ምስ ከደ መጠኑ እቲ መሬት ናብ ቀጠልያ እናተቐየረ ብኡ መንፅር ድማ እቲ ዝናብ ይኹን እቲ ካልእ ተፈጥራዊ ነገር ናይ ተዓዲ እናተቐየረ ክኸይድ ከም ዝኽእል ዘርኢ እውን ንርኢ ኣለና ስለዚ ምናልባት ናይ መወዳእታ መዛዘሚት ኣምባሳደር ቢንያም ዝገበራ ስእሊ እያ ነይራ ንኢትዮጵያውያን ክሕርቕ ኢሉ ገይርዋ እዮም ዝብሉ ሰባት ብዙሓት ግን ከም ትሪእዎ ዘለኹም ነዚ ብሉፅ ስእልታት ዳህላክ ካልእ ብሉፅነት ናይ ኤርትራ ርእዩ ናይ ኤርትራ ልኡላውነትን ካልእን ክደፍር ንዝፍትን ፈፂምካ ክኸውን ዘይክእል ኣብ ውሽጢ ምድሪ ዝተቐበረ ልኡላውነት ናይ ኤርትራ ዕምቆት ናይ ቀይሕ ባሕሪ ከም ዝኾነን ንላዕሊ እንተኸይድካ ድማ ንውሓቱ ድማ ክንዲ እምባ ሴራ ምዃኑን ፅንዓት ናቱ ድማ ዘይነቓነቕ ምዃኑ ድማ ከም እምባ ደንደን ምዃኑ ኢሉ ገሊፅሎም ኣሎ ስለዚ በዛ ፅብቕቲ ዘረባ ነቶም ተንኮለኛታት መሊሱሎም ኣሎ ናይ ሎማ ርእሲ ድማ ኣብዚ ክንውዲና ላይክ ምግባር ሸር ምግባር ርእቶኹምን ሓሳብኩምን ብሃናፅ መንገዲ ግደፍ እናበልኩ ብዝያ ደርፊ ክገትፈኩም